በርትዐ ሰናይኻ ይትዓደል ሰናይኻ ዘይለዋወጥ ግባሪኻ ኣብ ድኻመይ ሰናይኻ ኣብ ብርትዐ ሰናይኻ ይትዓደል ሰናይኻ ዘይለዋወጥ ግባሪኻ ኣብ ድኻመይ ሰናይኻ ኣብ ብርትዐ ሰናይኻ ይጥዓመይ ሰናይኻ ዘይለዋወጥ ግባሪኻ ኣብ ድኻመይ ሰናይኻ ኣብ ብርትዐ ሰናይኻ ይጥዓመይ ሰናይኻ ዘይለዋወጥ ግባሪኻ ኣብ ድኻመይ ኣብ ድኻመይ ኣብ ብርትዐይ ይጥዓመይ ዘይለዋወጥ ግባሪኻ ብዓንተቦ ካብ ፈለማ ካብ ብዙሓት ክትመርጸኒ መዓስ ንዓይ ርእስኻ እምበር ኣሚንካ ኢኻ ጸዊዕካኒ። ገለ ሰናይ ከም ዘይብለይ እናፈለጥካ ፈቲኻኒ። ኦ ኣምላኸይ እንታይ ክብል ውሬታኻ በዚሑኒ። ወእግዚአብሔር ወእግዚአብሔር ሓሳባትካ ንዓይ ኩሉ ግዜ ሰናይ ኩሉ ግዜ ሰናይ ወእግዚአብሔር ወእግዚአብሔር ሓሳባትካ ንዓይ ኩሉ ግዜ ሰናይ ኩሉ ግዜ ሰናይ ኣብ ድኻመይ ሰናይኻ ኣብ ብርትዐይ ሰናይኻ ይጥዓመይ ሰናይኻ ዘይለዋወጥ ግባሪኻ ኣብ ድኻመይ ሰናይኻ ኣብ ብርትዐይ ሰናይኻ ይጥዓመይ ሰናይኻ ዘይለዋወጥ ግባሪኻ እንታይ ዝበለ ግሩም ዕጫ በጺሑኒ ተዓዲለ ዝሓልየለይ ረኺበ ብመንፈስን ስጋን ዘበለ ናይ ዘለኣለም መንበሪየይ ንስኻ ኢኻ ኦ ኣምላኸይ ካባኻዩ ስምካ ልዕል ይበለለይ። ወእግዚአብሔር ወእግዚአብሔር ሓሳባትካ ንዓይ ኩሉ ግዜ ሰናይ ኩሉ ግዜ ሰናይ ሰናይኻ ኣብ ብርትዐይ ሰናይኻ ይጥዓመይ ሰናይኻ ዘይለዋወጥ እዩ ባሪኻ። እንዳስተንተና እስከ ዝገብረልና ኣምላኽና እንዳሓሰብና፣ ሃሌሉያ፣ ሃሌሉያ። እልልታ ክብሪ ንየሱስ። ሃሌሉያ። ጎይታ ባርኩም። ይባርኩም። ምምጻእኩም እግዚኣብሔር ኣብዚሑ ይባርኩም። እግዚኣብሔር ይባረኽ። ሕጂ ድማ ንእግዚኣብሔር ሒዝናዮ ዝመጻና መባእን ዕሽርን ክንጽሊ ኢና። እግዚኣብሔር ድማ ከም መጠን ምሕረቱ ክባርኸና እግዚኣብሔር ይመስገን። ልዕሊ ኩሉ ብምሕረት ክትባረኽ እዩ ጽቡቕ። ገንዘብሲ ገዲፍናዮ እንኸይድ ኢና፣ ምሕረት ግን ኣብቲ ሰማይ እውን ጸንሓና። እግዚኣብሔር ይባረኽ። ሃሌሉያ። ጎይታ ንፈትወካ ኢና፣ ጎይታ ነፍቅረካ ኢና፣ ጎይታ ንደልየካ ኢና። በኢየሱስ ክርስቶስ ስለዛ መዓልቲ እውን ተመስገን። ጎይታ ስለ ምሕረትካ እውን ተመስገን። ስለ ፍቕርኻን ጉስነትካን ድማ ተመስገን። እግዚኣብሔር ስለ ለውሃትካ ስለ ድንጋጽኻ እውን ተመስገን። እግዚኣብሔር ስለ ዘይትድርቢ ምዃንካ ተመስገን። እግዚኣብሔር ዕሽሽ ዘይትብል ኣምላኽ ስለ ዝኾንካ እውን ተመስገን። እግዚኣብሔር ትውክልትና እውን ንስኻ ኢኻ እሞ ተመስገን። ጸግዕናን ዋልታናን እምባናን ንስኻ ኢኻ እሞ ተመስገን። ካብ ኩሉ እከይ ትሕልወና ኣምላኽ ንስኻ ኢኻ እውን ተመስገን። እግዚኣብሔር በየሱስ ክርስቶስ ያው ሽም ንስኻ ትሰምዕ ኣምላኽ ኢኻ እሞ ተመስገን። ትርኢ ኣምላኽ ኢኻ እሞ ተመስገን። እግዚኣብሔር ኣብ ሰማይ ኣብ ላዕሊ ኣብ ምድሪ ድማ ኣብ ታሕቲ ኩሉ ምልክን ስልጣን ናትካ እዩ እሞ ተመስገን። ንዓኻ ዝመስል ኣምላኽ ስለ ዘየለ ተመስገን። ንዓኻ ዝመስል እግዚኣብሔር ኣምላኽ ንጉስ ስለ ዘየሎ ተመስገን። በዚ ሰዓት እዚ ኣብዚ ቤት እዚ ንገስ ንብለካ ኣለና። በዚ ሰዓት እዚ ኣብዚ ቤት እዚ ክበር ንብለካ ኣለና። ኣብ ልዕሊ ነፍሲ ወከፍና ክትከብር ንጽሊ ኣለና። ኣብ ልዕሊ ነፍሲ ወከፍና እግዚኣብሔር ንስኻ ክትረአ ንጽሊ ኣለና። ንልብና ንስኻ ጥራይ ብሓቶ። ንልብና ንስኻ ጥራይ ግዝኣዮ። ንልብና እግዚኣብሔር በየሱስ ክርስቶስ ናይ ምሕረት ልቢ ክኸውን እጽሊ ኣለኹ። እግዚኣብሔር ደንጋጺ ልቢ ክህልወና ይጽሊ ኣለኹ። ራሕራሒ ልቢ ክህልወና ይጽሊ ኣለኹ። እግዚኣብሔር እንሆ ብምርዳእ ድማ እግዚኣብሔር ክትባርኸና ንጽሊ ኣለና። ብምስትውዓል ክትባርኸና እግዚኣብሔር ይጽሊ ኣለኹ። በታ ሰማያዊት ጥበብ ክትባርኸና ድማ ንጽሊ ኣለና። እታ ዘየስተሓፍር ጥበብ ክትባርኸና ንጽሊ ኣለና። እታ ትድንግጽ እትሓሊ እግዚኣብሔር ምሕረት እትገብር ጥበብካ ክትባርኸና ንጽሊ ኣለና። እግዚኣብሔር እንሆ ዝዋጻእ መባእ ዕሽር በየሱስ ክርስቶስ ንኽብርኻ ክኸውን ጽሊ ኣለኹ። ህዝብኻ ድማ በየሱስ ክርስቶስ ካብ ክብሪ ናብ ክብሪ እናተባረኸ ክወጽእ ጽሊ ኣለኹ። ጎደልኡ ዘበለ ኩሉ ንስኻ መልእ። ዝሌታቱ ዘበለ ኩሉ ንስኻ መልእ። እግዚኣብሔር ንስኻ ንሕማምና ዘበለ ኩሉ ኣብ መስቀል ዝጸርካዮ ኢኻ እሞ በየሱስ ክርስቶስ ኣብዚ ቤት እዚ ሕማም ዘበለ ሎሚ ክለዓል እጽሊ ኣለኹ። ጉስቁልና ዘበለ ክለዓል እጽሊ ኣለኹ። ጭንቀት ዘበለ ክለዓል እጽሊ ኣለኹ። እግዚኣብሔር ብዘለዓለም ብነገር ኩሉ ክብሪ፣ ኣምልኾ፣ ምስጋና፣ ስግደት ንዓኻ ይኹን በኢየሱስ ስም ኣሜን። ጎይታ ይባርኩም። የሱስ ክምለስ ይብለኩም ደጊመ። ብጣዕሚ እየ ድማ ዝፈትወኩም መዋርስተይ ስለ ዝኾንኩም። እሺ፣ ኩላህና ካብ ዘለና ክንትስእ ኢና እሞ ደቅና እስኪ ንእግዚኣብሔር ከነማዕቁቦም ኢና፣ ንጽልየሎም ኢና። We are going to pray for you. Bow your heads. Raise your hands. Bow your heads. Low. Bow your heads. እግዚኣብሔር ኣቦናን ኣምላኽናን ብጎይታ ብኢየሱስ ስም ነመስግነካ ኣለና። ውሉድ ውህበት ኣምላኽ እዮም፣ ፍረ ከርሲ ኸዓ ዓስቢ ከም ዝተባህለ፣ እዞም ኣብ ቅድሜና ንሽምካ ዝእመኑን ዘኽብሩን ዘለዉ ደቅና ካባኻ ከም እተቐበልናዮም ተኣሚንና ክብሪ ንህበካ ኣለና። ጽቡቕ ውህበትን ምሉእ ውህበትን ካባኻ ካብ ላዕሊ ዝወርድ እሞ፣ ስለዞም ጽቡቓት ውሉድ እግዚኣብሔር፣ ስለዞም ጥዑያት ውሉድ ክብሪ ንህበካ ኣለና ደጊምና። ጎይታይን ኣምላኸይን ከምዚ ሕጂ ዝዝምርዎ ዘለዉ፣ ንዓኻ ዘኽብርዎ ዘለዉ፣ ብሓቅን ብፍልጠትን ብምርዳእን ዘመኖም ኩሉ ኣብ ቤትካ ተተኺሎም፣ ንዓኻ ዝፈርሑን ዘምልኹን፣ ንቓልካ ዘፍቅሩን ዝስዕቡን ክኾኑ፣ እግዚኣብሔር ኣምላኽ ብዘይ ብኣይ ገለ ክትገብሩ ኣይኮነልኩምን ኢልካና ኣለኻ እሞ፣ ብመንፈስካን ብጸጋኻን ክትድግፎም፣ ካብ ክፉእ ዘበለ ንስኻ ክትባልሆም፣ ምልክት ደሓን ክትገብረሎም፣ ከምቲ ደርሆ ንጨጫዊታ ኣብ ትሕቲ ክናፋ ትእክብ፣ ካብ ኣባይ ኣብ ትሕቲ ክናፍካ ክትስውሮም፣ እግዚኣብሔር ኣምላኽ ነቲ ክቡር ነገር ክብረቱ ተረዲኦም ናብኡ ክለግቡ፣ ንኡ ክመርጹ፣ እዚ ምስትውዓል እዚ ንስኻ ክትህቦም። እግዚኣብሔር ኣምላኽ ካብ ንእስነቶም ጀሚሮም ናባኻ ክጠብቁ ፍርሓትካ ኣብ ልቦም ከተንብር፣ ነቲ ክፉእ ዝጽየፍሉ፣ ነቲ ክፉእ ዝሃድምሉ ጸጋን ምርዳእን ከኣ ኣብ ልቦም ክትተክል ንዓኻ ነማዕቁቦም ኣለና። እግዚኣብሔር ኣምላኽ ብሓዊ መንፈስካ ቅጸሮም። ኣብ ቤቶም ንወለዶም ዘዕርፉ፣ ኣብ ማሕበር ከኣ ንዓኻ ዘኽብሩ፣ ንምእመናን ዘዕርፉ ክኾኑ፣ ብኹሉ እታ ሕያወይቲ ኢድካ ኣብ ልዕሊኦም ትኹን። ዘመኖም ኩሉ ንስኻ ቀቅድሚኦም፣ ንስኻ ኸኣ ደጀን ኩኖም። እግዚኣብሔር ኣምላኽ ካብዞም ንርእዮም ህፃናት ኣገልገልቲ ይውፅኡ፣ መራሕቲ ሃገር ይውፅኡ፣ ሰበ ስልጣን ይውፅኡ። ንቤትካ እግዚኣብሔር ንምቕዳስ ንምሕዳስ ምኽንያት ዝኾኑ ኣወዳትን ኣዋልድን ይውፅኡ። ንሰብ ዘይከኣል ንዓኻ ከኣለካ እሞ ስለ ትገብሮ ብእምነት ነመስግነካ ኣለና። ስለቶም ዝምህርዎምን ዝኣልይዎምን ብፍታው ከዓ ዘገልግልዎም ዘለዉ ኣሕዋት ከዓ ነመስግነካ ኣለና። መመሊስካ ብፍቕሪ፣ ብትዕግስቲ፣ ብጸጋ ኣዕጥቆም። ዓስቦም ከዓ ኣብ ቅድሜኻ ዕዙዝ ይኹን። ስለ ዝሰማዕካና ተመስገን። ክብሪ ኩሉ ንዓኻ ይኹን። ኢየሱስ ስም ኣሜን። ሃሌሉያ። ከመይ ሓዲርኩም? ኣብ ቤት ኣምላኽ እንቋዕ ብደሓን መጻእኩም። እግዚኣብሔር ዝተመስገነ ይኹን። መዘምራን እግዚኣብሔር ኣዕዚዙ ባርኩም። ጽቡቕ ግዜ፣ ጽቡቕ ናይ ኣምልኾ ግዜ ጸኒሕና። ሕጂ ኸዓ ናብ ቃሉ ክንሰግር ኢና። ድሕሪኡ ኸዓ ከምቲ ኩሉ ሳዕ ኣብ ወርሒ መጀመርታ እንሰርዖ ናይ ድራር ጎይታ ግዜ ክህልወና እዩ። ሎሚ ብቓል ዘገልግለና ሓውና ዓወት እዩ። ኣበይ ኣለኻ ዓወት? ወልካም ንበሎ። እግዚኣብሔር ዝተመስገነ ይኹን። ከመይ ጸኒሕኩም? ኢየሱስ ክርስቶስ ጎይታ እዩ። ኦኬ፣ ቅድሚ ቃል ኣምላኽ ምጅማርና ክንጽሊ ኢና። ሃሌሉያ። እግዚኣብሔር ኣቦ፣ ሃሌሉያ። ቃልካ ንእግረይ መብራህቲ ንመገደይ ድማ ብርሃን ኢሉ። ሃሌሉያ። ሃሌሉያ። እግዚኣብሔር ኣቦ ነፍሲ ወከፍና ክትምህረና ብቃልካ ብሽም የሱስ ክርስቶስ ንጽሊ ኣለና። ሃሌሉያ። መንፈስ ቅዱስ ኣብ ማእኸልና ንዕድመካ ኣለና እግዚኣብሔር ኣቦ። ሃሌሉያ። ብዘይ መንፈስካ ንሕና ዜሮ ኢና ንበሎ። ሃሌሉያ። ኣነ ብዘይ ብኣኻ ዜሮ እየ ንበሎ። ሃሌሉያ። መንፈስ ቅዱስ ንስኻ ተዛረበኒ። ሃሌሉያ። ብቓልካ መሃረኒ። ሃሌሉያ። እቲ ዘለብም ቃልካ እግዚኣብሔር ሆይ ክትልእኽ ብሽም የሱስ ክርስቶስ ይጽሊ ኣለኹ። ኣነ ኣብ ገዛእ ርእሰይ ኣይውከልን ንበል። ሃሌሉያ። ኣብ ፍልጠተይ ኣይውከልን ንበል። ሃሌሉያ። ሃሌሉያ፣ ሃሌሉያ። ኣነ ብዘይ ብኣኻ እንታይ ዶ ኣሎኒ እዩ? መንፈስካ እንታይ ዶ ነይሩኒ እዩ? ብዘይ ብኣኻ እንታይ ዶ ኣሎኒ እዩ? ብዘይ መንፈስካ። መንፈስ ቅዱስ ተዛረበኒ። ሃሌሉያ። መንፈስ ቅዱስ ተዛረበና። ሃሌሉያ። ኣብ መንጎና ወላ ሓደ ዝፈልጥ ወላ ሓደ መምህር የለን። ሃሌሉያ። ንስኻ ግና መንፈስ ቅዱስ ብቓልካ ትምህረና። ሃሌሉያ። ንስኻ ግና ብቓልካ ንነፍሲ ወከፍና ትዛረበና። ሃሌሉያ። ንነፍሲ ወከፍና ዘድሊ ንስኻ ኢኻ ትፈልጥ። ሃሌሉያ። ኣነስ ብዘይ መንፈስካ እንታይ ዶ ነይሩኒ እዩ? ክኾነኒ ኢለ ዝተጸጋዕኽዎ ቢቆ ኮይኑ ረኺበዮ። ሎምስ ይኣኽለኒ፣ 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 ካብ ቤትካ ወጻእስ ኣይኹነኒ፣ ካባኻ ወጻእስ ኣይኹነኒ። መንፈስ ቅዱስ ነፍሲ ወከፍና ክትዛረብ ብሽም የሱስ ንጽሊ ኣለና። ብቓልካ ነፍሲ ወከፍና ክትዛረብ ብሽም የሱስ ክርስቶስ ንጽሊ ኣለና። እግዚኣብሔር ብእምነት ንጽሊ ኣለና። እግዚኣብሔር ክልተ ወይ ሰለስተ ብስመይ ኣብ ትእከቡ ኣነ ማእኸልኩም ኣለኹ ኢልካ ኢኻ። እግዚኣብሔር ሆይ ብቓልካ ተዛረበኒ። ሃሌሉያ። ብመንፈስካ ተዛረበኒ እግዚኣብሔር ሆይ። ሓሳብ ስጋ ሓሳብ ሰብ ኣይደልን ይብል ኣለኹ። ሃሌሉያ። ሓሳብካ ግን ይደሊ ኣለኹ እግዚኣብሔር ሆይ። ሓሳብ መንፈስካ ግን ይደሊ ኣለኹ ብሽም የሱስ ክርስቶስ። እቲ ዘበርትዓኒ ቃልካ፣ እቲ ዝፍውሰኒ መንፈስካ። ሃሌሉያ። እግዚኣብሔር ኣቦ ግዜና ንዓኻ ኣሕሊፍና ንህበካ ኣለና። ኣብ ዘጸኣት 20 ቁጽሪ 4 እንታይ ኢሉ? ብሽም የሱስ ከንብቦ እየ። ኣብ ላዕሊ ኣብ ሰማይ ካብ ዘለዉ፣ ኣብ ታሕቲ ድማ ኣብ ምድሪ ካብ ዘለዉ፣ ኣብ ማይ ከኣ ኣብ ትሕቲ ምድሪ ካብ ዘለዉ ምስልን ስእልን ዘበለ ንዓኻ ኣይትግበር፣ ኣይትስገደሎምን ኣይተገልግሎምን ድማ። ኣነ እግዚኣብሔር ኣምላኽካ ቀናእ ኣምላኽ እየ እሞ፣ ንዝጸልኡኒ ሓጢኣት ኣቦታት ኣብ ደቂ ክሳዕ ሳልሳይ ክሳዕ ራብዓይ ወለዶ ዝቐጽዕ ኢሉ። ኣብ ማይ ከኣ ኣብ ትሕቲ ምድሪ ካብ ዘለዉ ምስልን ስእልን ዘበለ ንዓኻ ኣይትግበር ኢሉ ቃል እግዚኣብሔር። ምስለይ ንስኻ ኩን ንበሎ። ሃሌሉያ። ስእለይ ንስኻ ኩን። ሃሌሉያ። እግዚኣብሔር ኣቦ ሞዴለይ ንስኻ ኩን። ሃሌሉያ። ኣባኻ ይውከል ኣለኹ። ንነፍሲ ወከፍና እግዚኣብሔር ኣቦ ብቓልካ ክትዛረብ ብሽም የሱስ ንዓኻ ኣሕሊፍና ንህበካ ኣለና። ክንደይ ብዙሕ ቃላት ተዛሪብና ኣይኮነን እግዚኣብሔር ኣቦ፣ ሓንቲ ሓሳብካ ግን ትኣኽለኒ እያ። እዚ ቃል እዚ ህይወት ኣለዎ፣ እዚ ቃል እዚ እውን መንፈስ ኣለዎ። ሃሌሉያ። ብቓልካ ጌርካ መንፈስካ ምልኣኒ። የሱስ ክርስቶስ ጎይታ እዩ። God bless you ኣስጊ ሓወይ። ናይ ሎማዓንቲ ሒዘዮ ዝመጻኹ ርእሲ እንታይ እዩ? ብዛዕባ ጣዖት እዩ። መብዛሕትና ጣዖት እንታይ እዩ ኢልና ክንሓስብ ከለና ኣብዚኣ ከንብባ ዝጸናሕኩ ጥቕሲ ኢና ንኸይድ። መብዛሕትና ማለት እዩ። እንታይ ኢሉ? ኣብ ላዕሊ ኣብ ሰማይ ካብ ዘለዉ፣ ኣብ ታሕቲ ድማ ኣብ ምድሪ ካብ ዘለዉ፣ ኣብ ማይ ከኣ ኣብ ትሕቲ ምድሪ ካብ ዘለዉ ምስልን ስእልን ዘበለ ንዓኻ ኣይትግበር። ናብዚኣ ኢና ንመጽእ መብዛሕትና። ጣዖት ግን እንታይ ማለት እዩ? ነፍሲ ወከፍና ንገዛእ ርእስና ንሕተት። ጣዖት ናይ ነፍሲ ወከፍና ጣዖት ክፈላለ ይኽእል እዩ። እንታይ ኢለ ኣነ ዴፊኒሽን ሂበየ ንጣዖት? ጣዖት ማለት ዝመልከካ ኣብ ህይወትካ፣ ግዜኻ ትህቦ፣ ጉልበትካ ትህቦ፣ ገንዘብካ ተጥፍኣሉ፣ ኣእምሮኻ ዝወስድ። ኣበይ ክኸይድ ይደሊ? ኣብ ዘጸኣት 32:4 ክኸይድ እየ። ዘጸኣት 32:4። ብሽም የሱስ ከንብቦ እየ። ኣብ ቁጽሪ 3 እንታይ ኢሉ? ኩሎም እቶም ህዝቢ ኸኣ ኣብ ኣእዛኖም ዝነበረ ቀላብቲ ወርቂ ቀንጢጦም ናብ ኣሮን ኣምጽእዎ። ንሱ ኸኣ ካብ ኣእዳዎም ወሲዱ ብመንደል መምሰሊ ቀሪጹ ኣፍሲሱ ኸኣ ምራኽ ገበሮ። ንሳቶም ድማ፣ "ዎ እስራኤል፣ ካብ ምድሪ ግብጺ ዘደየቡኻ ኣማልኽትኻ እዚኣቶም እዮም" በሉ ይብለና። እንታይ ኢና ንርኢ ኣብዚ? ወርቆም፣ እቲ ክቡር ክቡር ናይ ካብ ገዛእ ርእሶም ኣውጺኦም ሂቦሞ ምራኽ ቅድሚ ምስርሑ ማለት እዩ። ሕጂ ጣዖት ኣብ ህይወትና ናይ ነፍሲ ወከፍና ዝተፈላለየ ክኸውን ይኽእል እዩ። ንገሌና ትምህርትና ክኸውን ይኽእል፣ ንገሌና ስራሕና ክኸውን ይኽእል፣ ንገሌና ፋሚሊና ክኸውን ይኽእል፣ ንገሌና ውሉድና ክኸውን ይኽእል እዮም። እቲ ነጥቢ ግን እንታይ እዩ? ንኣእምሮኻ ንልብኻስ እንታይ ሒዝዎ ኣሎ? እሱ እዩ እቲ ነጥቢ። ብኸምኡ ኢኻ ትፈልጦ። ጣዖት ኣለካን የብልካን ክትፈልጥ፣ ኣእምሮይ እንታይ ሒዝዎ ኣሎ፣ ልበይ እንታይ ሒዝዎ ኣሎ፣ ሓሳባተይ እንታይ ሒዝዎ ኣሎ፣ ንሱ እዩ። እምበር ስእልን ምስልን ቅድሚ ሕጂ እውን ዋላ ናብ ጎይታ ከይመጻኻ ከለኻ እውን ስእልን ምስልን ዘይነበረካ ክትከውን ትኽእል ኢኻ። ስእልን ምስልን ስለ ኣብ ገዛኻ ዘየለ ጣዖት የብልካን ማለት ኣይኮነን፣ ወይ ጣዖት የብለይን ማለት ኣይኮነን። እንታይ ደኣ ነየናይ ኢኻ ዝያዳ ቫልዩ ትህቦ? ቅድሚ እግዚኣብሔር ዝስራዕ ነገር ኣብ ህይወትናስ እንታይ እዩ? የሱስ ክርስቶስ ጎይታ እዩ። ጣዖት ብኸምዚ እየ ዝገልጾ ማለት እዩ። ብፍላይ ኣብዚ ሕጂ ግዜ ተመጺና ኣእምሮና ዝወስዶ ብዙሕ ነገር እዩ። ገሌና ፖለቲካ ክኸውን ይኽእል፣ ገሌና ስፖርት ክኸውን ይኽእል፣ ገሌና ኢንተርቴይንመንት ክኸውን ይኽእል፣ ገሌና ሙቪ ክኸውን ይኽእል፣ ገሌና ውሉድና ክኾኑ ይኽእሉ። እቲ ዘገድስ ግን እንታይ እዩ? እዚኦም ነገራት እዚኦም ኣይንጠቀመሎም፣ ልብና ኣብኦም ኣይኹን ኣይኮነን እቲ ነጥቢ። እንታይ ደኣ ልዕሊ ኣምላኽ ኣብ ቅድሜኻ ክስርዑ የብሎምን። 2 ሰዓት ብዛዕባ ፖለቲካ ክትንትን ጸኒሕካ 5 ደቂቕ እንተ ደኣ ክትጽሊ ዘይከኣልካ፣ እዚ ሓደ ምልክት እዩ። እቲ ዝያዳ ልብኻ ዘለዎ ኣብኡ እዩ ዘሎ እቲ መዝገብካ፣ ከምቲ ቃል ኣምላኽ ዝበሎ ማለት እዩ። ኢንተርቴይንመንት እውን ንባዕሉ ኣብ ኢንተርቴይንመንት ክንደይና ነጥፍእ ግዜና? ነፍሲ ወከፍና ንሕተት ማለት እዩ፣ ነንገዛእ ርእስና። እዚ ንባዕሉ ጣዖት እዩ። ምኽንያቱ ንኣምላኽ ክትህቦ ዝግባእካ ግዜ ከይሃብካ ኣብ ኢንተርቴይንመንት እንተ ደኣ 2 3 ሰዓት ተጥፍእ ኾንካ ጣዖት ኣለካ ማለት እዩ፣ ወይ ጣዖት ኣለኒ ማለት እዩ። ጣዖት ሕጂ እንታይ እዩ? እቲ ዝያዳ ኣብ ህይወትካ፣ ኣብ ኣእምሮኻ፣ ኣብ ልብኻ፣ ኣብ ሓሳባትካ ግዜኻን ጉልበትካን ገንዘብካን ዝበልዕ ማለት እዩ። ጣዖት፣ ናይ ጣዖት ዴፊኒሽን እዚኣ እያ። ቅድሚ እግዚኣብሔር ትሰርዖስ እንታይ እዩ? ንሱ ጣዖት እዩ። ንገሌና እውን ኣገልግሎትና ክኸውን ይኽእል እዩ። ኣገልግሎትካ ጣዖት ዝኾነ ሰብ ኣሎ። እግዚኣብሔር ግን ፈቓዱ ኣይኮነን ንሱ። ንምንታይ እቲ ኣገልግሎት ተሪፉ? መጀመርታ ልብኻ ናብ እግዚኣብሔር ክቐርብ ክኽእል ኣለዎ። ናታ ኤግዛምፕል ናይ ማርያምን ናይ ማርታን ክንርኢ ንኽእል ኢና። ማርታ ተሪኢኹማ ንጎይታ ተገልግሎ ነይራ፣ ኣይጠመየን ግን መግቢ ተዳሉ ነይራ። ማርያም ግን ኣብ እግሪ ጎይታ እያ ኮፍ ኢላ ነይራ። እንታይ ትገብር ዘይኮነስ ልብኻ ኣበይ ኣሎ እዩ እቲ ዋና። የሱስ ክርስቶስ ጎይታ እዩ። ናይ ኩላትና ጣዖት ዝተፈላለየ ክኸውን ይኽእል ኢልና ኢና። ኣብ ኢንተርቴይንመንት ስለ ዘየለኹ ጣዖት የብለይን ማለት ኣይኮነን። ስእልን ምስልን ስለ ዘይብለይ ኣብ ገዛይ ጣዖት የብለይን ማለት ኣይኮነን። ሜክ ሹር ልብና፣ ሓሳባትና፣ ኣእምሮና ብቓል እግዚኣብሔር ክተሓዝ ኣለዎ። ካብ ኣገልግሎት ንላዕሊ ዘገድስ ከምቲ ኣብ ቃል ኣምላኽ ዝበሎ ካብ መስዋእትስ ምእዛዝ ምሽ ኢልዎ። ኩሉ መስዋእቲ ገዲፍካ ንእግዚኣብሔር ምእዛዝ እዩ ቀዳማይ ነገር ማለት እዩ። ነዚ እግዚኣብሔር ጣዖት ዝብሎ ንደቂ እስራኤል ትገርመን እንታይ ኣብቲ ቃል ኣምላኽ ንደቂ እስራኤል ካብ ግብፂ ምውፃእ ኣይኮነን እግዚኣብሔር ሸጊርዎ። እንታይ ደኣ ካብ ኣእምሮኦም ግን ግብፂ ክትወፅእ ኣይከኣለትን። ኣእምሮኦም ክልውጦ እዩ 40 ዓመት ወሲዱ እግዚኣብሔር። እምበር ገለ ብቁሩብ መዓልታት እዩ ካብ እስራኤል ወፂኦም። ኣእምሮኦም ግን ዘመኖም ሙሉእ ከይተለወጠ ሞይቶም ማለት እዩ። ነታ ምድሪ ኣይረኣይዋን ብጀካ ውሑዳት ሰባት። እንታይ እዩ ዘርእየና ኣብዚ? ጎይታ ምስ ተቐበልና ብዙሕ ነገር እግዚኣብሔር ኣስጊርና ክኸውን ይኽእል እዩ። እቲ ሓቂ ፍሊጥና ክኸውን ይኽእል እዩ። ኣእምሮና ከይተለወጠ ግን ኣእምሮና ከይተለወጠ ከሎ ዘመንና ይውዳእ ማለት እዩ። ኣብ ሓሳብ ኣምላኽ ከይኣተኻ ዘመንካ ትውድኦ። ኢየሱስ ክርስቶስ ጎይታ እዩ። ብኸመይ ንኣትዎ? ንጣዖታት ብኸመይ ናብ ህይወትና ንለማምዶም ኢለ ክሓስብ ከለኹ ከዓ ዝገረመኒ ማለት እዩ። መልሲ ኢና ንህብ፣ ኣብ ኣእምሮና መልሲ ንህብ ማለት እዩ። ንኣብነት ሓደ ሰብ ሕጂ ፌስቡክ ንምንታይ ኢኻ ዝያዳ 2 ሰዓት 3 ሰዓት ትጥቀም ኢለ ተዝሓቶ እንታይ ምበለኒ? ቴክኖሎጂ እኮ እዩ፣ ብፌስቡክ ብዙሕ ኢኻ ትጥቀም ምበለኒ። ግን ኣነ ከምኡ ኢልኩም ነብስኹም ክትምልሱላ ወይ ነብሰይ ክምልሰላ ኣይኮንኩን ደልየ። ናይ ብሓቂ ግን ልዕሊ እግዚኣብሔር ኣብ ፌስቡክ ድየ ዘሕልፍ፣ ልዕሊ እግዚኣብሔር ኣብ ፖለቲካ ድየ ዘሕልፍ ኢለ ነብሰይ ክሓትት እየ ዝደሊ። ሓንቲ ዝኾነ ዲስካስ ንገብር ነርና ምስ ኣሕዋት፣ ሓንቲ ሓፍቲ እንታይ ኢላ ብጣዕሚ ዝገረመትኒ ማለት እዩ። እንታይ ተማሂረ ኢላ፣ ነገራት ጌጋን ትኽክልን ኣሎ ኢላ። ንኣብነት ሕጂ ሕሜታ ጌጋ ምዃኑ ብቓል ኣምላኽ መሰረት ንፈልጥ ኢና ኢላ። እወ ዳሓመኻ ከለኻ ግን መታን ሕሜታ ከይተቋርጽ ነዚ ዝሓምዮ ዘለኹ እኮ ኣብ ቅድሚ እቲ ሰብቲ ክብሎ ይኽእል ኢልካ ራይት ትገብሮ። መታን ሕሜታ ከይትገድፍ ሲ ዴፊኒሽን ተውፀሉ ማለት እዩ ነቲ ጣዖት። ምኽንያቱ ጌጋ ምዃንካ ተፈሊጥካ ሓጢኣት እዩ ተኢልካ ኣይክትሓምን ኢኻ፣ ሕሜት ክጎድለካ እዩ። ምኽንያቱ ኣብ ምሳሌ ተሪኢኹሞ ከዓ ሕሜት ከም ጥዑም ኩላሶ ኢልዎ። ባይዘወይ ጣዖት ጥቕሚ ኣለዎ። ጥቕሚ የብሉን ዝብል ኣሎ ድዩ? ጣዖት ጥቕሚ የብሉን ዝብል ኣይጠቕመናን እዩ ደኣ እምበር ጥቕሚ ኣለዎ ጣዖት። ምኽንያቱ ቴምፖራሪ ዝኾነ ፊሊንግካ ስለ ዘዕግብ ወይ ከዓ ዓጋበ ስለ ዝበካ ማለት እዩ። ዝኾነ ሕሜት ክኸውን ይኽእል፣ ባእሲ ክኸውን ይኽእል፣ ባእሲ ዝፈቱ ሰብ ኣሎ። ዝኾነ ጥቕሚ ኣላታ ትርከባ ካብኣ፣ ግን ይጠቕመኒ ድዩ እዩ እቲ ሕቶ። ኣይጠቕመናን እዩ። ጥቕሚ ግን ኣለዎ፣ ጣዖት ጥቕሚ ኣለዎ። ንኣብነት ኢንተርቴይንመንት ሕጂ ጥቕሚ ኣለዎ፣ ምኽንያቱ ኢሞሽናሊ ስለ ዘዘናግዓካ። ግን ይጠቕመኒ ድዩ? ኣይጠቕመንን እዩ። ሶ ስለ ዘይጠቕመኒ ኣይደልዮን እየ ማለት እዩ። ኢየሱስ ክርስቶስ ጎይታ እዩ። ሕጂ ብኸምኡ ማለት ገሊኡ ሰብ ሕጂ ዘይጽሊ ማለት እዩ፣ ወይ ዘይንጽሊ ሰባት ክንህሉ ንኽእል ኢና ምሽ? ካብ ታሁንካ ዘይትጽሊ ኢልካ ሕጂ ተሓቲትካያ ንነብስኻ ማለት እዩ። ዘይትጽሊ ሰብ ተሊኻ ካብ ጸሊኻ ኣይጸልኻ ብዙሕ ቃላት ናይ ተዛረብካ እኮ ኣይኮነን። እቲ ዋና ልብኻ እግዚኣብሔር ዝርኢ ኢልካ ካብ ትምልስ ጸሎት ምልምማድ እየ ዝብል ዘለኹ። ጸሎት ከመይ ኢለ ይለማመዶ ኢለ ክንዲ ዝሓስብ ናብቲ ሶሉሽና ክንዲ ዝመጽእ ንነብሰይ ብጌጋ ዴፊኒሽን ገይረ ኣብኡ ከም ትነብር ይገብራ ማለት እዩ። ብኸምዚ መልክዕ ኢኻ ናብ ጣዖት ትኣቱ። ሓንሳእ ምስ ኣተኻ ከዓ እቲ ንክትወፅእ የሸግረካ። ምኽንያቱ እቲ ናትካ ኢሞሽን ዝደሊ እቲ በቲ ጣዖት ትረኽቦ ነገር ስለ ዝደሊ ማለት እዩ። ክትወፅእ እኮ ትኽእል ኣለኻ ካብ ፌስቡክ ወይ ካብ ስፖርት። ባይዘወይ ፌስቡክ፣ ፖለቲካ ገለ ክብል ከለኹም ኣይንጠቀመሎም ኣይኮንኩን ዘለኹ። እንታይ ደኣ ኣእምሮኻ፣ ልብኻ፣ ሓሳብካ ግን ቆፃፀሮ ግን ፍቓድ ኣምላኽ ኣይኮነን። ልዕሊ እግዚኣብሔር እንተ ደኣ ኣብ ልብኻ ኣሎ እሱ ኮይኑ ጌጋ እዩ ወይ ጣዖት እዩ። እሱ እቲ ነጥበይ እምበር ፌስቡክ ክትጥቀም ትኽእል ኢኻ፣ ኢንተርቴይንመንት ዝኾነ ክትጥቀም ትኽእል ኢኻ። ግን ቅድሚ እግዚኣብሔር ግን ክስራዕ የብሉን፣ ወይ ከዓ ከምቲ እግዚኣብሔር ኣብ ሓሳብካ ዘሎ ከምኡ ግን ክህሉ ይብሉን እቲ ንብሎ ዘለና ጣዖት። ኢየሱስ ክርስቶስ ጎይታ እዩ። ሕጂ ብኸምዚ መገዲ ንኣቱ ማለት እዩ ናብ ጣዖት ወይ ከዓ ንለማመዶ። ካልኣይ ነጥቢ ከዓ ኣብ ቁፅሪ 1 ክነንብብ ኢና ኣብዛ ዘለናያ ምዕራፍ። ኣብ ቁፅሪ 1 ኣብ ዘዳግም ማለት እዩ። ዘዳግም፣ ኖ፣ ሶሪ፣ ሶሪ፣ ዘፀኣት ክብል እየ፣ ሶሪ። ዘፀኣት 32 ኣብ ቁፅሪ 1 ብሽም የሱስ ከንብቦ እየ። እቲ ህዝቢ ከዓ ሙሴ ካብ ከረን ከይወረደ ከም ዝደንጎየ ምስ ረኣየ ናብ ኣሮን ተኣከበ እሞ ነዚ ካብ ምድሪ ግብፂ ዘውፅኣና ሙሴ እቲ ሰብኣይ እንታይ ከም ዝረኸቦ ኣይንፈልጥን ኢና እሞ ተንስእ፣ ቅድሜና ዝኸዱ ኣማልኽቲ ግበረልና በልዎ። ኣብዚኣ እንታይ ኢና ንርኢ? ሙሴ ናብቲ ኸረን ምስ ደየበ፣ ምስ ደንጎዮም ደቂ እስራኤል ሽዑኡ ሾርትካት ደልዮም ማለት እዩ። እቲ ዝተላእኸ ሙሴ የለን። ሕጂ ከም ዘኽለኩም ጸናሕኩ፣ ኣክንዲ ናብቲ ሶሉሽን ትመጽእ እንታይ ደኣ ኮይኑ፣ ሰብ ዶ ክንሰደሉ ናብቲ ከረን፣ እንታይ ብኸመይ መልክዕ መገዲ ድሃዩ ክንገብር ንኽእል ኢልካ ክንዲ ኣብቲ ሶሉሽን ምሕሳብ ናበይ መጺኦም? ደንጉይና እዩ እሞ ተከኣልና፣ ካልእ ኣምላኽ ግበረልና ኢሎሞ ማለት እዩ። ሕጂ ኣምላኽ ዝደንጉየካ ክመስለካ ይኽእል እዩ፣ ሓደ ሓደ ግዜ ኣብ ሕቶ ኣብ ናይ ጸሎትካ ግዜ ማለት እዩ። ዝጸለኻዮ ነገር ዝሓተትካዮ ክህሉ ይኽእል እዩ። ኣክንዲ እንታይ ኮይነ? እንታይ ኮይነ እየ ናይ ጸሎት ሰብ ዘይኮንኩ? እንታይ ኮይነ እየ ቃል ኣምላኽ ዘየንብብ ኢልካ ክንዲ ኣብ ሶሉሽን ተድህብ ካልእ ነገር ትለማመድ ማለት እዩ። ምኽንያቱ ክትጽሊ ኣይከኣልካን፣ ሶሉሽን የለን፣ ደንጉይዎም ማለት እዩ ሙሴ። ልክዕ ኣምላኽ ከም ዝሰርሑ ንሕና ኸዓ ነቲ ናይ ጸሎት ግዜና ዝተሓስበ ብኻልእ ኣይንተካእዮ ማለት እዩ። ደንጉይካ ኣምላኽ ኣብ ግዜኡ ክመጽእ እዩ። እቲ መልሲ ግን እንታይ እዩ? ናብ ጣዖት ምኻድ ዘይኮነ ኣብቲ ንስኻ ትገብሮ ዝግባኣካ ኣብኡ ምትኳር እዩ። የሱስ ክርስቶስ ጎይታ እዩ። ሕጂ ጣዖት እንታይ ምዃኑ ፈሊጥና ኣለና። ኣእምሮኻ፣ ሓሳብካ፣ ልብኻ፣ ግዜኻ ትህቦ ነገር እዩ። ከፊልካ ኢኻ ትኣትዎ። ጥቕሚ ከም ዘለዎ እውን ተዛሪብና ኢና፣ ግን ኣይጠቕመካን እዩ ከዓ ኢልና ኢና። ሕጂ ከዓ ብኸመይ ኢና ንወፅእ? ሓደ ሰብሲ ጣዖት ዝኾነ ክህልዎ ይኽእል እዩ። ንዓይ ዝኾነ ክህልዎ ንኽእል፣ ናይ ኢንተርቴይንመንት ድዩ፣ ናይ ዘይምንባብ ቃል ኣምላኽ ድዩ፣ ዝኾነ ጣዖት ክህልዎ ንኽእል እዩ ብህይወተይ። እቲ ዘገድስ ግን ብኸመይ ይወፅእ እዩ። ጣዖት ዴፊኒሽን ነገረኩም፣ መውፅኢ እንተ ደኣ ቃል ኣምላኽ ዘይነገረና ሲ ኣየጠቀምናን ማለት እዩ። ሶ ጣዖት ፈሊጥና ኣለና እንታይ ምዃኑ። ብኸመይ ሓደ ሰብ ካብ ጣዖት ዝወፅእ? ኣገልግሎትካ እንተ ደኣ ጣዖት ኮይኑ ብኸመይ ኢኻ ካብኡ ትወፅእ? ፋሚሊኻ እንተ ደኣ ጣዖት ኮይኖም ንዓኻ ብኸመይ ኢኻ ካብኡ ትወፅእ? ክንርኢ ኢና ማለት እዩ። ንሱ ኸዓ ኣብ ቀዳማይ ቆሮንጦስ ቀዳማይ ቆሮንጦስ ምዕራፍ 10 ቁፅሪ 12 ብሽም የሱስ ከንብቦ እየ። ስለዚ እቲ ደው ኢሉ ዘሎ ዝመስሎ ከይወድቕ ይጠንቀቕ ኢሉ። እዚኣ እንታይ ኢለ ሂበያ ሕጂ? ኣበይ ከም ዘለኻ ምፍላጥ፣ ጣዖት ከም ዘለካ ምርግጋጽ እቲ ቀዳማይ መውፅኢ እዩ። ከምታ ናይ ዓንቶይ ዝበልናዮ ማለት እዩ። ካብ ነቲ ሒዘዮ ዘለኹ ጣዖት ካልእ ዴፊኒሽን ሂበ ኣብኡ ዝነብር፣ ኣነ ናይ ከምዚ ሽግር ኣለኒ ኢልካ ምሕሳብ ሓደ እቲ መገዲ እዩ ማለት እዩ። ምክንያቱ ገሊኡ ሰብ ኣይፈልጥን እዩ ጣዖት ኣለዎን የብሉን። ምክንያቱ ነቲ ጣዖት ካልእ ሽም ስለ ዝሃቦ ማለት እዩ። ሕጂ እታ ቀዳመይቲ እንታይ እያ? ኣበይ ኣለኹ ትብል። ኣነሲ ናይ ምንታይ ጣዖት እዩ ዘለኒ? ናይ ኣገልግሎት ጣዖት እዩ ዘለኒ? ናይ ቤት ኣምላኽ ምምልላስ ጣዖት እዩ ዘለኒ? ናይ ሬሊጅን ጣዖት እዩ ዘለኒ? ናይ ሕሜት ጣዖት እዩ ዘለኒ? ናይ ዘይምጽላይ ጣዖት እዩ ዘለኒ? መጀመርታ ኣበይ ከም ዘለኹ ክፈልጥ እታ ቀዳመይቲ መውፅኢት ማዕጾ እያ። ኣበይ ኣለኻ ክትፈልጥ ኣለካ ማለት እዩ። እታ ቀዳመይቲ። ካልኣይቲ መውፅኢ ኸዓ እቲ ሒዝዮ ዘለኹ ጣዖት ይጠቕመኒ ድዩ ኣይጠቕመንን ኢልካ ምሕሳብ ማለት እዩ። ምክንያቱ ክተወዳድሮ ክትክእል ኣለካ። እቲ ብጣዖት ዝርከብ ነገርን ብጣዖት ዘይትረኽቦ ነገርን። ምክንያቱ ጣዖት ምህላውካ ካብ ኣምላኽ እዩ ከውፀካ፣ ካብ ሕብረት ኣምላኽ እዩ ከውፀኒ፣ ካብ ፌሎውሺፕ ናይ እግዚኣብሔር እዩ ከውፀኒ ጣዖት ኣብ ህይወተይ እንተ ደኣ ሃልዩ። ሕጂ ነዚ ነገር እዚ መጀመርታ ኣለኒ ድዩ የብለይን ኢልካ ምሕሳብ እዩ። ብድሕሪኡ ኸዓ እቲ ካብ ጣዖት ዝርከብን እቲ ካብኡ ዘይርከብን እቲ ካብ ኣምላኽ ዝጎድለካን ካብ ኣምላኽ ትረኽቦን ህድእ ኢልካ ምሕሳብ ማለት እዩ። ብኸምዚ መልክዕ ጣዖት ከም ዘለኒ ምስ ኣረጋገጽኩ ወይ ምስ ኣረጋገጽና፣ እታ ካልኣይቲ መገዲ እንታይ እያ? ልክዕ እዚኣ ብፍላይ ንዓይ ባሪኻትኒ እያ። ልክዕ ንጣዖታት ብዝተለማመድካሉ መገዲ ብኣ ኢኻ ትወፅእ። በታ ዝኣተኸያ። ንጣዖት ከመይ ኢለ ኣብ ህይወት እያ ለማሚደዮ? መቸም ብሓንቲ መዓልቲ ናይ ፌስቡክ ወልፊ ዘለዎ እዚኣ ኣይፈልጥን እየ። ዋላ ንባዕላ ከማን ፌስቡክ ትጅምር ከላ ሲ፣ እስኪ ከመይ ኢልካ ኢኻ ትጥቀም፣ ከመይ ኢልካ ኢኻ ፖስት ትገብር ኢልካ ሰብ ትሓትት ኢኻ። ከመይ ኢልካ ኢኻ ቸክ ትገብር? ባዕሉ ዘውፅአሉ ድዩ ፌስቡክ? ኣይኮነን። ብናይ ሰብ ሓበሬታ እዩ ፌስቡክ ተጠቃሚ ኮይኑ ማለት እዩ። ኤግዛምፕል ክትቀለለ ኢለ እየ ፌስቡክ ዘለኹ ሓቂ ዘረባ። ወይ ናይ ፖለቲካ እውን መን ኣሎ ብሓንቲ መዓልቲ ጋዜጠኛ ዝተቐየረ ኣብ ማእኸልና? የለን። እንታይ ደኣ በብሓንቲ መዓልቲ እያ። ልክዕ ከምታ ክትኣቱ ከለኻ ናብ ጣዖት መዓልቲ ዘድልየካ፣ ክትወፅእ ከለኻ ከዓ መዓልቲ ዘድልየካ ኣሎ። እታ መዓልቲ ዘይተድልያ እንታይ እያ? ውሳኔ ጥራይ ኣብዛ ነገር እዚኣ። ንክትውስን ጥራይ መዓልቲ ዘይተድልየካ። ንክትውስን ዋላ ሕጂ ሕጂ ክትውስን ትኽእል ኢኻ፣ እናሰማዕኻኒ ከለኻ ወይ ቃል ኣምላኽ እናሰማዕና ከለና። እታ መስርሕ ግን እንታይ እያ? ልክዕ ብዝተለማመድካሉ መገዲ በታ ዝኣተኻያ ማዕጾ ብኣ ኢኻ ትወፅእ። እታ መእተዊት ከም ዝበልኩኹም ቀስ እናበልካ ኢኻ ኣቲኻያ። ሎማዓንቲ 5 ደቂቕ ዜና ሰሚዕኻ ትሓድር ዝነበርካ፣ ንጽባሒቱ 15 ደቂቕ ትቕየር፣ ናይ ጸሎት ከዓ 15 ደቂቕ ትጎድል፣ ትውስኸላ፣ ፍርቂ ሰዓት ትኸውን፣ ሰዓት ትኸውን፣ 2 ሰዓት ትኸውን፣ ሽዑ 3 4 ሰዓት ኣብ ፖለቲካ ኣጻፊፍካ ትሓድር ብምሉእ ዜና ማለት እዩ። ናይ CBB ድዩ ዋላ BBC ብምሉኡ ኣጻፊፍካ ትሓድር ማለት እዩ። ካብ ጽባሕ ከዓ ሽዑ ትጅምር። ምክንያቱ ይውዳእካ፣ ሓደ ሓደ ግዜ ዜና እውን ትደሊ ኢኻ እኮ እሞ። ምስ ተወዳእካ ሽዑ በቃ ዋላ ባዕልኻ ትፈጥር ትደሊ ወይ ናትካ ሜድያ ትኸፍት ከምቲ ዘሎ ማለት እዩ። ምክንያቱ ግድን እዩ በቃ ጣዖት፣ ናይ ጣዖት ሽግር ንሱ እዩ። ጠጠው የብለካኒ፣ ባዕሉ እዩ ዝቆፃፀረካ፣ ባዕሉ እዩ ታይም ቴብል ክሳይ ዝገብረልካ። ክትጅምር ከላ ግን ብ5 ደቂቃ ጀሚራ እናወሰኸት፣ እናወሰኸት፣ እናወሰኸት ናብ ከምኡ ደረጃ ትዓቢ ማለት እዩ። ሕጂ መብዛሕትኡ ግዜ ፌይል ንገብሮ እንታይ ኢለ ክሓስብ ከለኹ፣ ዋላ ኣነ ኣብ ገዛ ህይወተይ ፌይል ዝገብሮ ካብ ዝኾነ ጣዖት ኣለኒ ኢለ ዝሓሰብክዎ ክወፅእ ፌይል ዝገብሮ እንታይ እዩ? ኢንስታንት ዝኾነ ለውጢ ስለ ዝደሊ እዩ። ናይ ዝኾነ ነገር ወልፊ ክህልወኒ ይኽእል እዩ። ናይ ሽጋራ ክኸውን ይኽእል፣ ገለ ኣብ ሓፈሻዊ ማለት እየ። ናይ ዝኾነ ክኸውን ይኽእል እዩ። ጣዖት ዝኾነ ክኸውን ይኽእል እዩ። ዋላ መስተ ክኸውን ይኽእል፣ ሽጋራ ክኸውን ይኽእል፣ ካልእ ካልእ ናይ ዓለም ክኸውን ይኽእል። ኣብዚ ዝብለኩም ዘለኹ ጥራይ ተሓፅረ ኣይኮነን። ካብኡ ክትወፅእ ተኾንካ ግን በብቐስ ኢኻ ትወፅእ፣ ከምቲ በብቐስ ዝጀመርናዮ። ብሓንቲ መዓልቲ ሎም መዓልቲ ከምዚኣ ተማሂርካ ኩሉ ነገር ተኽኢልካ ወስን ጥራይ እምበር እግዚኣብሔር ብጸጉኡ የኽእል እዩ። በዚ ኣጋጣሚ ኣነ ሕጂ ይሰቲ ነይረ መስተ ኣብ ዓለም ከለኹ። መስተ ሰቲ ነይረ፣ ሽጋራ ሰቲ ነይረ። ሕጂ ግን ንባዕላ ዋላ እታ ጨና ከማን ረሲዐ እያ። እንኳን ዶ ክሓስባ ማለት እዩ። ብኸመይ ወፂኻ ተልኩምኒ ግን እታ ቀዳመይ ዝገበርክዋ ጎይታ ምስ ተቐበልኩ ወሲነ ማለት እዩ። ምስ ወሰንኩ ግን ብሒደት ስለ ዝመፅእ ለውጢ ነቲ ቅድሚ ሕጂ ዝኸዶ ግዜ ዘጥፍአሉ ዝነበርኩ በብቐስ እናገበርኩ እየ ወፅየ። ናብ ቤት ኣምላኽ መፅእ በብቐስ፣ ካብቲ ከዓ በብቐስ። ሕጂ ካብ ናይ ትማሊ ጣዖተይሲ ዝያዳ ርሒቐ ኣለኹ ማለት እዩ። ሕጂ ኣብ ዝኾነ ጣዖት ኣብ ህይወትካ ክህልወካ ይኽእል እዩ። ክትወፅእ ተኾንካ ግን ኢንስታንት ነገር ፈቲንካ ኣብይኒ ምባል ኣይኮነን። ከምቲ ዓንቶይ ዝበልናዮ ናይ ደቂ እስራኤል እያ። እግዚኣብሔር ንኣእምሮና ንዓና እዩ እቲ ስልጣን ይህብና። ምክንያቱ ማተርያሉ ስለ ዘለና፣ ቃል ኣምላኽ ኣለና፣ ቤት ጸሎት ኣለና፣ ብገዛ ርእስና ክንጽሊ ንኽእል ኢና። እዚ እዩ እቲ ማተርያል። በዚ ጌርካ ኣእምሮኻ ቢዚ ምስ ገበርካዮ ትወፅእ ከይተረዳእካ። ምክንያቱ ግድን ከውፀካ እዩ። ሓደ ነገር ክወፅእ ተኮይኑ ሓደ ነገር ክኣቱ ኣለዎ። ሕጂ እታ ነጥበይ እንታይ እያ? ካብ ጣዖታት ክትወፅእ ተኾንካ ወይ ክንወፅእ እንተ ደኣ ኮይንና ክንለማመድ ኣለና። ከምቲ ቀስ ብቐስ ዝኣተናዮ ልክዕ ቀስ ብቐስ ከዓ ክንወፅእ ኣለና። ቀስ ብቐስ ክትወፅእ ተኾንካ ቀስ ብቐስ ከዓ ማተርያል ክትእቱ ኣለካ። ቃል ኣምላኽ ትእቱ ቀስ ብቐስ። ዘይትፅሊ ዝነበርካ ትፅሊ። ንኣብነት ጸሊኻ ዘይትፈልጥ ሰብ ተኾንካ ኣይ ጋራንቲ ማለት እዩ። ሎማዓንቲ 1 ደቂቕ ትጸሊ ኣብ ገዛኻ ምሸት፣ ጽባሕ 2 ደቂቕ ክትከውን እያ። እዚ እየ ዝብል ዘለኹ ቀስ ብቐስ። በል ሎማዓንቲ ኸይድካ ናይ 2 ሰዓት ጸሎት ክትጽሊ ኣይከውንን እዩ። ክኸውን እውን ይኽእል እዩ ብጸጋ ኣምላኽ። እታ ነጥቢ ግን እንታይ እያ? ልክዕ በታ ዝኣተናያ ንጣዖት ፕራክቲስ ዝገበርናያ ንቃል ኣምላኽ ከዓ ፕራክቲስ ኢኻ ትገብሮ። ናብ ኣምላኽ ምቕራብ ከዓ ፕራክቲስ ኢኻ ትገብሮ። ትቐርቦ፣ ትቐርቦ ኣምላኽ ከዓ ይስሕበካ ማለት እዩ። ባይዘወይ ከምቲ ዝቐረብካዮ ኣይኮነን ከማን ኣምላኽ ዝያዳ ይስሕበካ፣ ከምቲ ናይ ጥፉእ ወዲ ማለት እዩ። ኣብ ማዕዶ ከሎሲ ናጉየ ከይዱ ሓኒቕዎም ሽለና። እግዚኣብሔር ብጣዕሚ እዩ ዘቐርበካ፣ ከምቲ ንሕና ንቐርቦ ኣይኮነን፣ ካብኡ ንላዕሊ ዘቐርበና። ኢየሱስ ክርስቶስ ጎይታ እዩ። ኣብ ካልኣይ ዜና ክንከይድ ኢና። ካልኣይ ዜና 14 ቁፅሪ 3። እቲ ኣብዚ ሕጂ ካብታ ኣሳ ዝገበሮ፣ ንጉስ ኣሳ ዝገበሮ እንዲ ኣብታ ቁፅሪ 3 እንታይ ኢሉ? ነቲ ናይ ጓኖት መሰዊኢታትን ነቲ በረኽትን ኣፍረሶ፣ ነቲ ኣዕኑድ ድማ ሰባበሮ፣ ንኣስታርቴታ እውን ቆራረጾ። ንይሁዳ ኸዓ ንእግዚኣብሔር ኣምላኽ ኣቦታቶም ክደልይዎን ነቲ ሕግን ትእዛዝን ድማ ክገብርዎን ኣዘዞም። እዚ ንጉስ እዚ እንታይ ገይሩ? መጀመርታ ምስ መጸ ናብ ንግስንኡ ማለት እዩ፣ ነቲ መሰውኢታት ዝስውእሉ ነበሩ ብምሉእ እዩ ሰባቢርዎ። ነቲ በረኽታቶም ብምሉእ ኣፍሪስዎ። ብድሕሪኡ ዝገበራ ኸ እንታይ? ነቲ ህዝቢ ኣምላኽ ከዓ ናብ ሕጊ እግዚኣብሔር ንኽእዘዙ ኣዚዝዎም ማለት እዩ። ነቲ በረኽትን ኣፍረሶ። ኣብ ቁፅሪ 4 ሽዑ እንታይ ኢሉ? ንኣይሁድ ከዓ ንእግዚኣብሔር ኣምላኽ ኣቦታቶም ክደልይዎን ነቲ ሕግን ትእዛዝን ድማ ክገብርዎን ኣዘዞም። ልክዕ ጣዖታትካ ምስ ሰባበርካ እዚ ነገር እዚ ኣየድልየንን እዩ ምስ በልካ ብድሕሪኡ ዝመፅእ ኣሎ ማተርያል ዝበልኩም ነዚ እዩ። ንሕጊ እግዚኣብሔር ምእዛዝ ትጅምር ማለት እዩ። ናብ ቤት ጸሎት ትኸይድ፣ ናብ ቃል ኣምላኽ ዝርከበሉ ዝበሃለሉ ቦታ ትኸይድ፣ ንባዕልኻ ከዓ ቃል ኣምላኽ ተለማምዳ ነብስኻ ማለት እዩ። ኢንስታንት ዝኾነ ለውጢ፣ ኢንስታንት ዝኾነ ውሳኔ እምበር ኢንስታንት ዝኾነ ለውጢ ይፈላለዩ ከከምቲ ጉዳይ እዩ። ሕጂ ልክዕ በብቐስ ክንኣቱ ክንክእል ኣለና ክብል ሰብ ደለኹ እየ። የሱስ ክርስቶስ ጎይታ እዩ። ኣብ ሉቃስ 10 ክንከይድና። ሽም የሱስ። ሉቃስ 10 ቁፅሪ 42። የሱስ እንታይ ኢልዋ ካብ ቁፅሪ 41 ንሓንካ ንቡበ። የሱስ ድማ መለሰላ፣ ማርታ ማርታ፣ ብብዙሕ ነገር ትጭነቕን ትጉሂን ኣለኺ፣ እቲ ዘድሊ ግና ሓደ ጥራይ እዩ። ማርያምሲ ካብኣ ዘይውሰድ ጽቡቕ ግደ ሓርያ ኣላ ኢልዋ። የሱስ ጎይታ እዩ። ምክንያቱ ማርታ ብዘድልን ዘየድልን እያ ክሳይ ትገብር ነይራ፣ ትፅዕር ነይራ ንየሱስ ክትቅበል ማለት እዩ። ኣብቲ ኣገልግሎት ከም ዝበልናዮ ኣብቲ ኣገልግሎት ቢዚ ኮይና፣ የሱስ ክርስቶስ ግን እንታይ ኢልዋ? ማርያምሲ ካብኣ ዘይውሰድ እቲ ዘድሊ ሓደ ነገር ኢልዋ። እቲ ዘድሊ ግና ሓደ ጥራይ እዩ። ማርያምሲ ካብኣ ዘይውሰድ ጽቡቕ ግደ ሓርያ ኣላ። ዝሕሸካ ክትመርፅ ኣለካ ማለት እዩ። እታ ሳልሰይቲ ነጥቢ ብኸመይ ንወፅእ? ዝሕሸኒ ምስ መረፅኩ። ናይ ዓለም ነገር ከም ዘይጠቕመኒ፣ ኣብ ወላ ሓንቲ ደረጃ ከም ዘየብፅሓኒ፣ ኣብ ቅድሚ እግዚኣብሔር እውን ንእግዚኣብሔር ዘይሕጉሶ ምዃኑ ምስ ፈለጥኩ ይወፅእ ማለት እዩ። ዝሕሸኒ ክመርፅ ክኽእል ኣለኒ። የሱስ ጎይታ እዩ። ምክንያቱ ናይ ማርታ ተሪእናዮ እቲ ኣገልግሎታ እዩ ንዓ ቢዚ ገይርዋ፣ ንዑ እያ ፕራዮሪቲ ሂባቶ። ባይ ዘ ወይ ኣብ ጣዖት ምህላው ናብ ኮምፕሌን እዩ ዘምፀካ። ሽዑ መን እያ ኮምፕሌን ገይራ? ማርያም ድያ ዋላ ማርታ? ማርታ እያ ኮምፕሌን ገይራ። ምክንያቱ ናይ ሰብ ዓቕሚ ይውዳእ እዩ። ባዕልኻ እንተ ደኣ ሓኹትኩት ኢልካ ትፅዕር ኮንካ ሽዑ ልክዕ ነቶም ዝሕሾም ዝመረፁ ሰባት ክተናኽፍ ትጅምር ማለት እዩ። ምክንያቱ ንዕባ ሓግዝኒ፣ ንዕ ምሳይ ቢዚ ዝኾኒ፣ እዚ ፕራዮሪቲ ዝወሃቦ ኢልካ ኣብቲ ሓሳብ ትፃላእ ማለት እዩ፣ ወይ ከዓ ትቃወም ማለት እዩ። የሱስ ጎይታ እዩ። ማርያም ግን ዝሐሸ እያ መሪፃ። ካብቲ መስዋእቲ ሲ ምእዛዝ ዝበልክዎ ዓንቶ ኣብ ቃል ኣምላኽ ዘንበበ ዝበልክዎም ንሱ እዩ። እቲ ዋና ነገር እቲ ዝሕሸካ ምምራፅ እዩ። ዝሕሽ ከዓ እግዚኣብሔር ምግልጋል ፅቡቕ ዋላ እንተኾነ ካብኡ ንላዕሊ ግን እቲ ምእዛዝ እዩ ፅቡቕ። ሓሳብ ልቡ ንእግዚኣብሔር ማለት እዩ። ልክዕ ከምቲ ንዳዊት ዝበሎ፣ እዚ ከም ልበይ ኢልዎ ምሽ ንዳዊት? ሳኦል ኮ ብናቱ ኢደዋኒኑ እኮ ኣብ ሓደ ግዜ እኮ ሰዊ እዩ እኮ ንእግዚኣብሔር ሰዊ እዩ። ምክንያቱ ኣብ ሓሳቡ እንታይ ዝብል ዘሎ? ንእግዚኣብሔር መስዋእቲ እዩ ዘሐጉሰ ኢሉ ቅድሚ እታ ውግእ ምጅማራ ሳሙኤል ተጸበየን እንዳበሎ ከሎ እንታይ ገይሩ? ባዕሉ መስዋእቲ ገይሩ። እግዚኣብሔር ከዓ ንዕቕዎ። ሓደ ሓደ ግዜ ሕጂ ካብ ንእግዚኣብሔር ኣክንዲ ትርግታ ልቡ ምርዳእ ወይ ከዓ ኣብኡ ከዓ ክንዲ ምትኳር ናብቲ ኣገልግሎት ተድህብ ማለት እዩ፣ ወይ ከዓ ናብ ጣዖታትካ ተድህብ። የሱስ ክርስቶስ ጎይታ እዩ። ዋጋ ከየኽፍል ዶ ኢለ ከዓ ክሓስብ ከለኹ፣ ኦፍ ኮርስ የኽፍል እዩ። ምክንያቱ ልክዕ ንጣዖታት ክትለማመዶም ከለኻ ዋጋ ከም ዘኽፈለና፣ ካብ ጣዖታት ክትወፅእ ከዓ ዋጋ የኽፍለካ እዩ። ንሱ እቲ ዋጋ ከዓ እንታይ እዩ? እቲ ካብቲ ጣዖት ትረኽቦ ቴምፖራሪ ዝኾነ ኢሞሽናል ዕጋበት ንሱ ይጎድለካ ማለት እዩ። ከምቲ ዓንተይ ዝበልናዮ ጣዖት ዝህበካ ኢሞሽናል ዕጋበት ኣለዎ ኢልና ምሽ? እሱ እዩ እቲ ዋጋ እቲ ትኸፍሎ። ምስቲ ትረኽቦ ዓስቢ ግን ኣይወዳደርን እዩ። ምክንያቱ እግዚኣብሔር ንጣዖት ማለት እዩ ልክዕ ከም ብጣዕሚ ይፀልኦ ማለት እዩ። ኣብ ህይወትካ ጣዖት ክህሎ ምህላው ማለት ሲ ከመይ ጌርና ንሕሰቦ መሲልኩም? ሰብኣይን ሰበይትን ንኣብነት ተልዮም ሕጂ ከም ኤግዛምፕል ማለት እዩ። ሰብኣይ ሲ ንሰበይቱ ገዲፉስ ምስ ካልእ ኣንስቲ ምኻድ ጌርና ንሕሰቦ። ከመይ ይስምዓ? ትቕበሎ ዶ? ወላ ሓንቲ ይጠቕመካ እኮ እዩ። ፌስቡክ እኮ ናቱ ጥቕሚ ኣለዎ። ኦኬ፣ ጥራይ ኣይብዛሕ እምበር ምሽ ዶ ትብል ኢኻ? ጥራይ ኣይብዛሕ እምበር ሓደ ሓደ ግዜ እኮ ምስ ካልእ ሰበይቲ ተኸደ ወላ ሓንቲ ትብል ሰበይቲ ኣላ። ወይ ከዓ ሰብኣይ ማለት እዩ። ከምኡ ዝብል ኣሎ። ኣይብዛሕ እምበር ከምኡ ማለት እዩ ንእግዚኣብሔር። ምክንያቱ ጣዖት ልክዕ ከምኡ ስለ ዝሓስቦ እግዚኣብሔር፣ ንሕና ግን እንታይ ንገብር ማለት እዩ? ካብ ህይወተይ ክሪኣ ከለኹ ልክዕ ኣእምሮይ፣ ሓሳባተይ፣ ልበይ ዝተቆፃፀሮ፣ ገንዘበይ ዘጥፍኣሉ ነገር ብኻልእ ተቆፃፂርኒ ኣሎ። ንዕኡ ግን ሽም ህቦ ማለት እዩ። ከምቲ ዓንተይ ዝበልናዮ ሓደ ሓደ ግዜ እዩ ሙቪ ክትርኢ ወላ ሓንቲ ሙቪ ሓጢኣት ድዩ ሓጢኣት እዩ ትብል ሽዑ። መታን ሙቪ ክትርኢ ሲ ሓጢኣት ድዩ ሓጢኣት ኢልካ ኣብ ሕቶ ዋጋ ዕዳጋ ትእትዎ። ሓጢኣት ኣይኮነን። ኦኬ፣ ሙቪ ሓጢኣት ኣይኮነን። ሙቪ ሓሳብካ ክቆፃፀሮ ግን ሓጢኣት እዩ። ምክንያቱ ኦልሬዲ ካልእ ኣምላኽ ስለ ትገብር ዘለኻ ኣብ ልብኻ። ኣብ ክንዲ ናብቲ ለውጢ ትመፅእ እንታይ ክገብር ይኽእል ንክልወጥ ኢልካ ክንዲ ትሓስብ ዴፊኒሽን ትህቦ ማለት እዩ። እግዚኣብሔር ካብ ብጣዕሚ ኣይደልየን ነዚ ነገር እዚ። ንሕና እቲ ዋጋ ንኸፍሎ ግን እንታይ እዩ? ነቲ ቴምፖራሪ ዝህበና ዕጋበት ንዕኡ ኖኖ ክትብል ኣለካ፣ ወይ ከዓ ኖኖ ክብል ኣለኒ። ሽጋራ ክገድፎ ከለኹ ሕጂ ኣነ ኦፍኮርስ ሽዑ ኣብኡ ስለ ዝነበርኩ ጥቕሚ ኣለዎ ንዓይ ኣብቲ ሽዑ ግዜ። በቃ ክሳይ ገይርኒ ናይ ውሳኔ ጉዳይን ናይቲ ንግዚኡ ዝጎድለኒ ዘሎ ነገር ምግዳፍን እዩ ኮይኑኒ እምበር ግድን እንታይ ኮይኑ እሞ ዝስሕቦ ነይረ? ጥቕሚ ስለ ዘለዎ እዩ። ንዓይ ግን ተቆፃፂርኒ ኣእምሮይ በቃ ዳርጋ ኤቭሪደይ፣ በቃ ኤቭሪደይ ክብለኩም ከማኒ ብዙሕ ሽጋራ ማለት እዩ። ዳርጋ ክሎዝ ንሓደ ባኮ ኣለዎ ንመዓልቲ። ዋይ ተልካኒ ኣብ ልበይ ኣትዩ እዩ፣ ኣብ ኣእምሮይ እውን ወሲድዎ እዩ ማለት እዩ። ስለዚ ሓስኳ ኣብኡ ምጥፋእ እያ ነይራ ማለት እዩ። ንምንታይ ዘምፅኦ ዘለኹ እዚ? ክገድፎ ከለኹ ግን ዋጋ ከፊልኒ እዩ። እቲ ዋጋ ከዓ እንታይ እዩ? እቲ ካብኡ ዝርከብ ዕጋበት ኖኖ ምባል እሱ ንዓይ ዋጋ ምኽፋል እዩ። ናይ ፖለቲካ ክኸውን ይኽእል፣ ናይ ፌስቡክ ክኸውን ይኽእል፣ ከምቲ ዓንተይ ዝበልናዮ ከዓ ናይ ዝተፈላለየ ክኸውን ይኽእል እዩ። ዋላ ውሉድካ እውን ኣብ ልብኻ ቦታ ማራ ክወስዱ የብሎምን። ኦኬ፣ ውሉድካ እዮም ኣሎ ልብኻ ኣብኡ ዝኸድ፣ ካብ ኣምላኽ ንላዕሊ ግን ክስርዑ የብሎምን። ወለድኻ ዋላ ከምኡ፣ ምክንያቱ ዳዊት ምሽ ከምኡ ኢሉ፣ ኣቦይን ኣደይን እኳ እንተ ክሳይ ተገበሩኒ ሲ እግዚኣብሔር ግን ይእርንበኒ ምሽ ኢሉ። ሶሪ፣ ጥዑይ ገይረ ዘይለያ። እሱ እዩ ግን እቲ ዋና ልብኻ እግዚኣብሔር ጥራይ ክቆፃፀሮ ዘለዎ። ኢየሱስ ክርስቶስ ጎይታ እዩ። ሳማርያ ዝገብሮ እየ። ጣዖታትና እንታይ እዮም? እያ እታ ሕቶ። ናይ ገዛ ርእሰይ ጣዖተይስ እንታይ እያ? ካብዚ ኩሉ ዝበልናዮ ማለት እዩ። ዘይበልናዮ እውን ክህሉ ይኽእል እዩ። ጣዖት ዝኾነና ኣብ ህይወተይ እንታይ እዩ? ብኸመይ ይፈልጥ ጣዖት ኣለኒ የብለይን? ንሓሳበይ ዝተቆፃፀሮ እንታይ እዩ? ንኣእምሮይ ዝተቆፃፀሮ፣ ንልበይ ዝሓዞ፣ ዋጋ ዝኸፍለሉ፣ ገንዘበይ ዘውፀሉ፣ ግዜይ ዝኸፍለሉ ነገር እንታይ እዩ ኢለ ብምሕሳብ ጣዖት ኣለኒ የብለይን ንፈልጥ ማለት እዩ። ተኻልኣይካ እንታይ ኢልና? ብኸመይ ኣብ ህይወተይ ሰልጢኖም፣ ብኸመይ ኣብ ህይወተይ ዕድል ረኺቦም ኢልና ክንሓስብ ከለና ከዓ ኣምላኽ ዝደንጉየና ኮይኑ ክስማዓና ከሎ ኣብ ህይወትና። ሳልሰይቲ ነጥቢ፣ ንጣዖታትና ብዝኣተናዮ መገዲ ከም ንወፅእ፣ በታ ልክዕ ቀስ ብቀስ ዝተለማመድናዮ ቀስ ብቀስ ከም ንወፅእ ከዓ ተዛሪብና ማለት እዩ። እታ ሳልሰይቲ ንወፀላ መገዲ ከዓ ዝሕሸና ምምራፅ እዩ። ከምቲ ልክዕ ማርያም ዝሕሻ ዝመረፀት ከምኡ ክንመርፅ ኣለና። ኢየሱስ ክርስቶስ ጎይታ እዩ። እቲ ዋና ነገር ንቃል እግዚኣብሔርን ንጸሎትን ንክትለማመድ ሞቲቬት ዝገብረካ ነገር እንተ ደኣ ሃልዩ ናብ እግዚኣብሔር ምቕራብ እዩ። ምክንያቱ ብጸጉኡ እዩ ዘኽእለካ። እምነት ሪኳየር ይገብር እዩ። ምክንያቱ ኢሞሽናል ዝኾነ ነገር ስለ ዘይንረክብ ኢና እኮ ዘይንጽሊ። ምክንያቱ ኢሞሽናል ዝኾነ ዕጋበት ስለ ዘይህበኒ ዋላ ተንበርኪኸ ኣይተንበርክኹ እንታይ ይገብር ኣለኹ ኢልካ ትሓስብ ኣእምሮኻ። ምክንያቱ ዋላ ሓንቲ ነገር ዝፍለጠካ ነገር የለን። ኣምላኽ ግን እምነት እዩ ዘድልዮ። ዋላ ብእምነት ኢኻ ክትጽሊ ዘለካ። ምክንያቱ ኣብ መጽሓፍ ቅዱስ ከምኡ ኢሉ ኣምላኽ ከም ዘሎ ነቶም ዘገልግልዎ ከዓ ዓስቢ ከም ዝህብ። ሕጂ ብእምነት እዩ ዝኸውን ነገር እዩ ማለት እዩ። የሱስ ክርስቶስ ጎይታ እዩ። እቲ ዘድሊ ሓደ ነገር እዩ። ካብ ጣዖት ንኽትወፅእ እቲ ዘድሊ ሓደ ነገር ንሱ ኸዓ ንኣምላኽ ፕራዮሪቲ ምሃብ እዩ። የሱስ ክርስቶስ ጎይታ እዩ። ክንጽሊ ኢና። ሃሌሉያ። እግዚኣብሔር ኣቦ፣ ሃሌሉያ፣ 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 ሃሌሉያ። እግዚኣብሔር ሆይ፣ ስለ ቃልካ ተመስገን ንበሎ። ሃሌሉያ። ስለ ቃልካ ተመስገን ንበሎ። ሃሌሉያ። ተመስገን እግዚኣብሔር ሆይ፣ ስለዚ ግዜ እዚ፣ ስለዚ ሰዓት እዚ ኩሉ ብሽም ወድኻ የሱስ ክርስቶስ ነመስግነካ። እግዚኣብሔር ኣቦ ተመስገን ንብለካ ኣለና። ሃሌሉያ። ሎማዓንቲ እግዚኣብሔር ሆይ፣ ጣዖት ዝኾነኒ ነገር ክፈልጥ ስለ ዝረዳእኻኒ የመስግነካ ኣለኹ ንበሎ። ሃሌሉያ። ካብ ጣዖት ንኽወፅእ እግዚኣብሔር ሆይ፣ ጸጋኻ፣ እቲ ዘኽእል ጸጋኻ ስለ ዝለቐካለይ የመስግነካ ኣለኹ ንበሎ። ሃሌሉያ። ብሓይለይ ኣይኮነን፣ ብኽእለይ ኣይኮነን፣ እንታይ ደኣ ካብ መንፈስካ እዩ። ሃሌሉያ። እግዚኣብሔር ኣቦ፣ እዚ ነገር እዚ ተረዲኤ ሓይሊ ክትኮነኒ ብሽም የሱስ ክርስቶስ ይጽሊ ኣለኹ። ሃሌሉያ። መንፈስ ቅዱስ ሕጂ እውን ኣባኻ ይውከል ኣለኹ ንበሎ። ሃሌሉያ። ጣዖታተይ ንስኻ ጥራይ ኢኻ ትፈልጦ። ሃሌሉያ። ሰብ ዘይክፈልጦ ይኽእል እዩ። እንታይ ሒዝና ኣሎ ሰብ ዘይክፈልጦ ይኽእል እዩ። እግዚኣብሔርን ኣነን ግና ንፈልጦ ኢና። እግዚኣብሔርን ኣነን ግና ንፈልጦ ኢና። ሜንሽን ግበርሉ። ሃሌሉያ። እግዚኣብሔር ሆይ፣ እዚኣ ነገር እዚኣ ጣዖት ኮይናትንላ ንበል። ምስ ገዛእ ነፍስና ግልፂ ንኹን። ሃሌሉያ። ኣብ ከምዚ ነገር እዚ እየ ዘለኹ ንበል። ካብዚኣ ነገር እዚኣ እግዚኣብሔር ኣቦ ኣውፃኒ ኢልና ንጸሊ። ሃሌሉያ። ዘኽእል ጸጋ ኣለዎ። ሃሌሉያ። ናብ ቃልካ ክቐርብ ግና፣ ናብ ጸሎት ክቐርብ እግዚኣብሔር፣ ክጽሊ ክኽእል እግዚኣብሔር ሆይ፣ ክለማመድ ርድኣኒ ንበሎ። ከምቲ ቀስ ብቐስ ናብ ጣዖታተይ ዝኣተኹ፣ ሕጂ ኸዓ እግዚኣብሔር ሆይ፣ ቀስ ብቐስ ክጽግዓካ ይደሊ ኣለኹ ንበሎ። ቀስ ብቐስ ክቐርበካ ይደሊ ኣለኹ ንበሎ እግዚኣብሔር ኣቦየ። ሃሌሉያ። ዘኽእል ጸጋኻ ልቐቐለይ። ሃሌሉያ። ኣነ ብዘይ መንፈስካ ዜሮ እየ ንበሎ። ሃሌሉያ። ብመንፈስካ እየ ዝኽእሎ፣ ብመንፈስካ እየ ዝብርትዕ ንበሎ። ሃሌሉያ፣ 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 ሃሌሉያ። እቲ ዘኽእል ጸጋኻ እግዚኣብሔር ኣቦይ ልቐቐለይ። ሃሌሉያ። እግዚኣብሔር ኣቦ ብቓልካ ክትፍውሰኒ ብሽም የሱስ ክርስቶስ እንሆ ይውስን ኣለኹ ንበሎ። እግዚኣብሔር ኣቦየ ይውስን ኣለኹ። እዚ ጣዖት ኮይኑኒ ኣሎ፣ ኣገልግሎተይ ጣዖት ኮይኑኒ ኣሎ፣ ደቀይ ጣዖት ኮይኖምኒ ኣለዉ። ኣሕዋተይ፣ ኣብቶም ጣዖት ዘይኮና ክነድህብ ዘለና ኣብ እግዚኣብሔር ኢና ክነድህብ ዘለና። ከምቲ ንመጠን ናብ እግዚኣብሔር ዘድሃብካ ጣዖታትካ ካባኻ እዮም ዝሃድሙ። ምኽንያቱ ክጸርዎ ኣይክእሉን እዮም ናይ እግዚኣብሔር ህልውና። ኣጃጋባላ፣ ጂጋባላ፣ ጂጋባላ። መንፈስ ቅዱስ፣ ሃሌሉያ፣ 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 ሃሌሉያ። የሱስ ክርስቶስ ጎይታ እዩ። ሃሌሉያ። የሱስ ክርስቶስ ትማልን ሎምን ንዘለኣለም ንሱ በይኑ ጎይታ እዩ። እንሆ ሽግራተይ ኣብ ቅድሚኻ የቕርቦ ኣለኹ ንበሎ። ሃሌሉያ። ካብ ጣዖታተይ ክተውፀኒ ብሽም የሱስ ክርስቶስ ኣባኻ ይውከል ኣለኹ ንበሎ። ኣብ እግዚኣብሔር ዝተወከለ ዝሓፈረ የለን። ጃጋባላ ጂጋባላ ባባ። መንፈስ ቅዱስ፣ ሃሌሉያ። ንስኻ ተቆጻጸሮ እዚ ግዜ እዚ፣ ንስኻ ዝተቆጻጸሮ እዚ ሰዓት እዚ፣ ኣእምሮይ ንስኻ ተቆጻጸሮ ንበሎ። ሃሌሉያ። ንዓኻ ምእንቲ ክሓስብ ኣኽእለኒ ንበሎ። ሃሌሉያ። ናብ ቃልካ ክቐርብ ርድኣኒ ንበሎ። ሃሌሉያ። ከምቲ መጠን ናብ ቃል ኣምላኽ ዝቐረብና፣ ከምቲ መጠን ዝጸለና እዩ ጣዖታትና ካብ ህይወትና ዝሃድሙ። ኣጃጋባላ ጂጋባላ ጂጋ። መንፈስ ቅዱስ፣ ንዓኻ ኣሕሊፍና ንህበካ ኣለና ግዜና። ሃሌሉያ። ሎማዓንቲ ተንክፈኒ እግዚኣብሔር ኣቦየ። ቃልካ ተረዲኤ እግዚኣብሔር ሆይ ክውስን ርድኣኒ ንበሎ። ሃሌሉያ። ኣእምሮና ብቓል ኣምላኽ እዩ ዝጸሪ። ሃሌሉያ። ሓሳባትና ብሓሳብ ኣምላኽ እዩ ዝትካእ ዘለዎ። ሃሌሉያ። የሱስ ክርስቶስ ጎይታ። ሃሌሉያ፣ ሃሌሉያ። እግዚኣብሔር ኣምላኽ ብጎይታ ብኢየሱስ ስም ነመስግነካ ኣለና። ድምፅኻ ስለ ዘስማዕካና፣ ብቓልካ ኸዓ ስለ ተዛረብካና። ቃልካ መስትያት እዩ እሞ እግዚኣብሔር ኣምላኽ ኣበይ ከም ዘለና ስለ ዘርኣኻና። ንስኻ እግዚኣብሔር ኣምላኽ ምዝራብ ጥራይ ዘይኮነስ መዋፅኦ እውን ስለ ተርኢ፣ እግዚኣብሔር ኣምላኽ ብርሃንካ ስለ ዘብራህካልና ክብሪ ንህበካ ኣለና። ብዝተፈላለየ መገዲ ነፍሲ ወከፍና ዝርዳኣና ንፈልጦ፣ ንዓኻ ዘቕናእናሉ፣ ብዙሕ ግዜ ነጥፍኣሉ፣ ኣእምሮና ዝተሓዘሉ፣ እግዚኣብሔር ምሕረት ግበረልና ንብል ኣለና። ብጎይታ ብኢየሱስ ስም ምሕረት ግበረልና ንብል ኣለና። ወእስራኤል ስማዕ፣ ንእግዚኣብሔር ኣምላኽካ ብኹሉ ሓሳብካ፣ ብኹሉ ነፍስኻ፣ ብኹሉ ፍቓድካ፣ ሓይልኻ ኣፍቅሮ ተባሂሉ ኣሎ እሞ፣ ኩለንተናና እግዚኣብሔር ንስኻ ክትብሕቶ፣ ኩለንተናና ንዓኻ ክግዛእ፣ ኣብ ኩሉ ነገርና ንዓኻ ኸነቐድም። ጽድቂ ኸነቐድም፣ ፍቓድካ ኸነቐድም፣ ንስኻ ትኸብረሉ ኸነቐድም፣ ልብና ኣቕንዓዮ። ብመንፈስ ቅዱስ ኣእምሮና ንስኻ ተቖጻጸሮ። ክቡር ሰብ ክቡር ሓሳብ ይሓስብ ከም ተባህለ፣ ኣብ ክቡር ነገር ዘጽንዓና ቃልካ፣ መንፈስካ፣ ኩለንተናና ይቆጻጸሮ። እግዚኣብሔር ኣምላኽ ብፍታውና ርእስና ንህበካ ኣለና። ግዝኣና፣ ምልኸና፣ ተቆጻጸረና እግዚኣብሔር። ንዓኻ ዘየኽብር ነገር ካብ ህይወት ነፍሲ ወከፍ በዛ መዓልቲ እዚኣ ብስልጣን ቃልካ፣ ብስልጣን ሽምካ ይንከባለል ንብል ኣለና። ሱር ዝሰደደ፣ ንዓና ዝቆጻጸር ነገር፣ ዝድርኽ ነገር ብጎይታ ብኢየሱስ ስም ይነቐል ንብል ኣለና። ብፍታው እግዚኣብሔር ንፍቓድካ ንዓኻ ንሓርር ኣለና። እግዚኣብሔር ኣምላኸየ፣ ኩለንተናና ንስኻ ግዛእ ንብል ኣለና። ስለ ዝሰማዕካና ተመስገን። ስለ ዓወት ከዓ ነመስግነካ ኣለና። ስለ ዝሃብካዮ ጥበብ፣ ስለ ዝሃብካዮ ምግላጽ፣ ክብሪ ኩሉ ንዓኻ ይኹን። መመሊስካ ኣብ ንእስነቱ ንስኻ ክበር። ሕጂ እውን እግዚኣብሔር ስለቲ ዝገበርካሉ ዓቢ ምድሓን ውሬታ ክመልስ መመሊስካ ጸጋ ኣብዝሓሉ። መንእሰያትና ኩሎም ከዓ ንስኻ ባርኽ። እግዚኣብሔር ስለ ዝሰማዕካና ተመስገን። በተፍቅሮ ወድኻ ብኢየሱስ ስም ኣሜን። ሃሌሉያ። እግዚኣብሔር ይመስገን። እስኪ ንዓወት እግዚኣብሔር ይባርኽካ ንበሎ እስኪ መሊስና። ኣምላኽ ዝተመስገነ ይኹን። እስኪ ናብቲ ዝቕጽል ክንሰግር ኢና። ኣብ ኢሳያስ 53 ከም ዝብል ቃል ኣሎ። ነዚ ምስክርና መን ኣመኖ? ካብ ፍቕዲ 1 ጀሚረ እየ ዘንብብ ዘለኹ። ኢሳያስ መበል 53 ምዕራፍ። ነዚ ምስክርና መን ኣመኖ? ቅልጽም እግዚኣብሔር ከ ንመን ተጋህደሉ? ኣብ ቅድሚኡ ከም ጨንፈርን ከምቲ ካብ ንቑጽ ምድሪ ዝወፅእ ሱርን ጨብጨበ። መልክዕን ውቃበን ኣይነበሮን። ምስ ርኤናዮ ዘብህገና ትርኢት ኣይነበሮን። ንዑቕን ብሰብ ድርብይን እዩ። በዓል ስቓይ ብሕማም ልዱይ፣ ከምቲ ኣብ ቅድሚኡ ገጾም ዝጉልብብሉ ሰብ እተዋረደ እዩ። ንሕና እውን ገለ እኳ ኣየቋጸርናዮን። ብሓቂ ንሱ ንሕማምና ጾሮ፣ ንስቓይና ኸኣ ኣብ ነፍሱ ጸዓኖ። ንሕና ግና ከም እተወቕዐን ብእግዚኣብሔር ከም እተቐዝፈን ከም እተዋረደን ጌርና ኣቋጸርናዮ። ንሱ ግና ብሰሪ ገበንና ቖሰለ፣ ብሰሪ ኣበሳና ድማ ተኸትከተ። ንሕና ሰላም ምእንቲ ክንረክብ መቕጻዕቲ ናብኡ ወረደ፣ ንሕና እውን ብስምብራቱ ሓዌና። ኩላትና ከም ኣባጊዕ ተባረርና፣ ነፍሲ ወከፍ ነናብ መገዱ ዘንበለ። እግዚኣብሔር ከኣ ኣበሳ ኩላትና ኣብኡ ኣውደቖ። መከራ ጸገበ፣ ርእሱ ዋረደ፣ ኣፉ እውን ኣይከፈተን። ከምቲ ናብ ማሕረዲ ዝኽብከብ ገንሸል፣ ከምታ ኣብ ቅድሚ መቀዝታ ስቕ እትብል በጊዕ ኣፉ ኣይከፈተን። ካብ ጥቕዓትን ፍርድን ተወስደ፣ ካብ ምድሪ ህያዋን ከም እተቖርጸ፣ ካብቶም ወለድኡ መን ሓሰቦ? ብምኽንያት ገበን ህዝበይ ተቐዝፈ። እከይ ዘይገበረ፣ ሓሶት ከኣ ኣብ ኣፉ ዘይተረኽበ ክነሱስ፣ መቓብሩ ምስ ረሲኣን ገበሩ፣ ብሞቱ ግና ምስ ሃብታም ኮነ። እግዚኣብሔር ግና ብመከራ ክሕምሽሾ ፈተወ። ነፍሱ ንመስዋእቲ ሓጢኣት ምስ ወፈያ ዘርኢ ክርኢ፣ መዓልትታቱ ከንውሕ እዩ፣ ፍቓድ እግዚኣብሔር ከኣ ኣብ ኢዱ ክሰልጥ እዩ ብለና። እግዚኣብሔር ዝተመስገነ ይኹን። መንፈስ ቅዱስ ብነቢይ ኢሳያስ ኣቢሉ ቅድሚ 700 ዓመት ጎይታና ኢየሱስ ክርስቶስ ብስጋ ብኣካል ቅድሚ ምግላጹ፣ እዚ ምኽሪ ኣምላኽ፣ እቲ ውዱእ ምኽሪ ኣምላኽ፣ እቲ ውዱእ ፍቓድ ኣምላኽ፣ ኣቐዲሙ ኣብ ልቢ እግዚኣብሔር ስለ ዝነበረ፣ ነዚ ዝዓለወ ሰብ፣ ነዚ ዝጠፍአ ሰብ፣ ነዚ መግዛእቲ ሰይጣን ዘሎ ሰብ ናይ ምድሓን መደብ ኣብ ልቢ እግዚኣብሔር፣ ኣብ ሓሳብ እግዚኣብሔር ስለ ዝነበረ፣ እግዚኣብሔር ኣቐዲሙ ንህዝቡ ከዳሉ፣ በዚ ትንቢት እዚ ቢሎም ከኣ እስራኤላውያን ነዚ ተስፋ እዚ ክጽበዩ፣ ተስፋ ክገብሩ፣ ኣቐዲሙ ከም ዝተዛረበ፣ ኣብቲ ተመደበ ግዜ ከኣ ጎይታና ኢየሱስ ክርስቶስ ተገሊጹ ከኣ፣ እዚ ብዚ ዝተፈጸመ ወይ እዚ ብዚ ዝተባህለ ነገር ከኣ ምእንታይን ምእንታኹምን፣ ምእንቲ ኩሉ ዓለም፣ ምእንቲ ኩሉ ዘርኢ ኣዳም፣ ጎይታና ኢየሱስ ከኣ ብብዙሕ መከራ ሓሊፉ ኣብ መስቀል ምእንታና ከም ዝሞተ፣ ከም ዝተቐብረ፣ ብሳልሳይ መዓልቲ ከኣ ከም ዝተንስአ፣ ተመሊሱ እውን ከም ዝመጽእ ቃል እግዚኣብሔር ይነግረና። ኣምላኽ ዝተመስገነ ይኹን። ስለዚ፣ በዚ ሰዓት እዚ ጎይታ ወይ እግዚኣብሔር ኣቦ ንዓይን ንዓኻትኩምን ንምድሓን ዝኸፈሎ ዋጋ፣ ከይደለናዮ ዝደለየና፣ ከይጸዋዕናዮ እኔኹ ዝበለና፣ ካብቲ ዝነበርናዮ ናይ ውርደት ቦታ ኣልዒሉ ናብ ክብረት ዘግዓዘና፣ ካብ ግዝኣት ሰይጣን ወይ ካብ ግዝኣት ጸልማት ናብ ግዝኣት ፍቁር ወዱ ከም መጠን ሕያውነቱ ዘሰጋገረና እግዚኣብሔር፣ እስኪ በዛ ሰዓት እዚኣ ብምስጋና ኣብ ቅድሚኡ እስከ ንቕረብ። ምኽንያቱ ድራር ጎይታ ክንፍጽም ከለና ወይ ጎይታና ኢየሱስ ክርስቶስ እዚ መኣዲ ጎይታ ክሰርዕ ከሎ ንመዘከርታይ ግበርዎ ኢሉና ኣሎ እሞ፣ እቲ ክንዝክሮ ዝግብኣና እዚ እዩ። ነፍሰይ ብዘይ ጎይታ፣ ነፍሰይ ጎይታ እንተ ዘይትረክብሲ ኣበይ ምሃለወት? ጎይታ ዘይብሎም መሳቱና ንዘክር። ምናልባት ገሊኦም ብህይወት የለውን ሎሚ፣ ወይ ገሊኦም ብዝተፈላለየ ነገር ተኣሲሮም ኣብ ጸበባ፣ ኣብ ጭንቀት ክህልዉ ይኽእሉ እዮም። እግዚኣብሔር ንዓይ ንነፍሰይ ዝገበሮ ሓለፋ ክዝክር፣ በቲ ዝረኸብክዎ ምድሓን ጎይታ የሱስ ዝኸፈሎ ዋጋ ክዝክር በዛ ሰዓት እዚኣ ቅኑዕ እዩ። እስኪ ሓሳባትና ኣኪብና፣ ንነፍስና ኣህዲእና፣ በዛ ሰዓት እዚኣ ብምስትንታን ዝተገበረልና ነገር እናዘከርና እግዚኣብሔር እስኪ ነመስግኖ። ማለትና ኮይኑ እስኪ ብምስጋና ኣብ ቅድሚኡ ንቕረብ። ነፍሰየ ንእግዚኣብሔር ባርኺ፣ ኣብ ውሽጠይ ዘሎ ኩሉ እውን ነቲ ቅዱስ ስሙ ይባርኽ። ነፍሰየ ንእግዚኣብሔር ባርኺ፣ ነቲ እተገብረልኪ ኩሉ ሰናይ ድማ ኣይትረስዒ። ነዘክራ እስኪ ንነፍስና፣ ንጎይታ ኸኣ እስኪ ነመስግኖ በዛ ሰዓት እዚኣ። ሃሌሉያ። ነመስግነካ ኣለና እስከ ንበሎ በዛ ሰዓት እዚኣ። እቲ ዘመስግነኒ የኽብረኒ ኢሉ ኣሎ። እቲ ምስጋናና ካብ ሓቂ፣ እቲ ምስጋናና ካብ እምነት ዝነቅል እዩ። ትብዓት ሂብካኒ፣ ህይወትን ጸጋን ለጊስካኒ፣ ብምክንኻንካ መንፈሰይ ሓሊኻ፣ ኣብ ቅድሚ ዙፋንካ ደው ኢለ ሳላኻ እንደገና ተመስገን። ተመስገን የሱስ፣ ተመስገን፣ ተመስገን፣ ተመስገን የሱስ፣ ተመስገን፣ ተመስገን፣ ተመስገን ጎይታ፣ ተመስገን፣ ተመስገን፣ ተመስገን የሱስ፣ ተመስገን። ነፍሰይ ትዝክሮ ኩሉ ሓልዮትካ፣ ኣዲኣ እውን ትሓስቦ ተስተንትኖ ኣላ። ሓጎሰይ ዝገልጽ ምሉእ ምስጋና፣ ካብ ሓቂ ዝነቐለ ናይ ውሽጢ ናይ ልቦና እነሆልካ ብሩኽ ኣቦይ፣ ተቐበሎ ንመስዋእተይ። እነሆልካ ብሩኽ ኣቦይ፣ ተቐበሎ ንመስዋእተይ። ኦ የሱስ፣ ጎይታ የሱስ፣ ተመስገን፣ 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 ተመስገን። ጀጋኑ ናይ ምድሪ ብርቱዓት ሕዩራት ብምፍርራሖም እዮም ዝማርኹ ሰባት። ንስኻ ግና ኣይከምኣቶምን፣ ኣይተፈራርህን ኢኻ፣ ኣይተሰናብድን። ብፍቕርኻ ኢኻ ማሪኽካኒ፣ ብፍቕርኻ ኢኻ ስሒብካኒ፣ ብፍቕርኻ ኢኻ ማሪኽካኒ፣ ብፍቕርኻ ኢኻ ስሒብካኒ። ጀጋኑ ናይ ምድሪ ብርቱዓት ግኑናት ብምፍርራሖም እዮም ዝማርኹ ሰባት። ንስኻ ግና ኣይተፈራርህን ኣሰናብድን ብፍቕርኻ ኢኻ ማሪኽካኒ። ብፍቕርኻ ኢኻ ስሒብካኒ። ብፍቕርኻ ኢኻ ማሪኽካኒ። ብፍቕርኻ ኢኻ ስሒብካኒ። እግዚኣብሔር ዝተመስገነ ይኹን። ስለቲ ኩሉ ዝተገብረልና ከነመስግን እዚ ናይ ዕድሜና ሙሉእ ሓላፍነት እዩ። ዕድሜኻ ሙሉእ ኣመስጊንካ ኣይትውድኦን ኢኻ ንሱ ዝገበሮ። እግዚኣብሔር ዝተመስገነ ይኹን። ሕጂ ኸዓ ከምቲ ዘመስገናዮ ኣብ ቅድሚኡ ኸዓ ርእስና ትሕት ከነብል ኢና። ምስቲ ቃል ተሰማሚዕና ቃል ኣምላኽ ከም ዝብለና፣ ስለዚ ኸይተገብኦ እዛ እንጌራ እዚኣ ዝበልዕ ወይ ጽዋእ ጎይታ ዝሰቲ ንሱ ኣብ ናይ ጎይታ ስጋን ደምን እዩ ዝዕገብ። ግናኸ ሰብ ንርእሱ ይመርምር፣ ከምኡ ኸዓ ካብዛ እንጌራ እዚኣ ይብላዕ፣ ካብዛ ጽዋእ እዚኣ እውን ይስተ ይብለና። እግዚኣብሔር ዝተመስገነ ይኹን። እስኪ ጎይታና ኢየሱስ ክርስቶስ ካብ ኣበሳ ኩሉ ሓራ ኸውፅኣና፣ ሓይሊ ሓጢኣት ክሰብር ኣብ መስቀል ደሙ ኣፍሲሱልና እዩ። እግዚኣብሔር ዝተመስገነ ይኹን። በዚ ደም እዚ ከዓ ስርየት ከም ንረክብ ቃሉ ነገረና እዩ። እስኪ በዛ ሰዓት እዚኣ ርእስና ንርአ፣ ርእሱ ይመርምር ስለ ዝብል መንፈስ ቅዱስ በዛ ሰዓት እዚኣ ኣብ ልብና ዘምፅኦ ነገር እንተሎ ንነሳሕ፣ ንተኣመን። ዝኾነ ነገር እንተሎ ከይንወስድ ኣይክልክለናን እዩ። ከመይ እንተልና ፈውሲ ኣለዎ። ደም ኢየሱስ ክርስቶስ ካብ ኩሉ ሓጢኣት ከንጽሃና ይከኣሎ እዩ። እግዚኣብሔር ዝተመስገነ ይኹን። በዛ ሰዓት እዚኣ ነቲ ብሩኽ ጎይታ በዚ ነገር እዚ ጎዲለ ኣለኹ፣ በዚ ነገር እዚ ይፍለጠኒ ኣሎ፣ ምሕረት ግበረለይ ክንብል ፍቓድ ኣምላኽ እዩ። ልብና ኣብ ቅድሚኡ ነህድኣዮ ይብለና። ልብና ኣብ ቅድሚኡ ነህድኣዮ። ልብና እንተዘይነቐፈና ትብዓት ኣለና። ልብና እንተነቐፈና ግን ካብ ልብና እግዚኣብሔር ይዓቢ ይብል። ሃሌሉያ። እግዚኣብሔር ኣምላኸይ ንእመን ኣለና። እግዚኣብሔር ኣምላኸይ ድኻምና ንእመን ኣለና። ዝጠብቀና ብፍታው ብምርጫ ንገብሮ ነገር ኩሉ እግዚኣብሔር ኣምላኽ ብጎይታ ብኢየሱስ ስም ምሕረት ክትገብረልና፣ ልብና ብደምካ ከተንጽህ በዛ ሰዓት እዚኣ ጎይታይን ኣምላኸይን ነዚ ቅዱስ ስርዓት ንምክፋል ኣብ ቅድሚኻ ኣለና። ቃልካ ኸዓ ማንም ከይተገብኦ ከይወስድ ብለና ኣሎ። ግና ኸመዋፅኦ ገይሩልና ኣሎ። ርእስና ብምምርማር በደልና ኸፊትና ንዓኻ ብምርኣይ ክንነጽህ ከም ንኽእል ጎይታይን ኣምላኸይን ካብ ኣበሳና ኸተንጽሐና፣ ካብቲ ንዓኻ ዘየኽብር እግዚኣብሔር ንሕና ምናልባት እንታይ ኣለዎ ንብሎ እዛ ሰዓት እዚኣ ካብ ህዝብኻ ኸተርሕቕ፣ ህዝብኻ ከም ሓደ ኣካል፣ ህዝብኻ ከም ክፍሊ ናይቲ ኣካልካ ኮይንና ብንጽህና፣ ብጽድቂ፣ ብቅድስና ምክፋል ክኾነልና፣ ብሓቂ ከም ልማድ ዘይኮነ፣ ከም ስርዓት ዘይኮነ፣ ከምቲ ቃልካ ዝኣዘዘና፣ እቲ ክንዝክሮ ዝግባኣና ብምስትውዓል እናዘከርና ክንወስድ፣ በዛ ሰዓት እዚኣ መንፈስ ቅዱስ ነፍሲ ወከፍና ክድግፈና፣ በዛ ሰዓት እዚኣ ንስኻ ከተጽርየና፣ ክትሓጽበና፣ ውሽጥና ክትኩልዕ፣ ውሽጥና ንኣኻ ዝበቅዕ፣ ንኣኻ ዝምችእ ክትገብሮ፣ ስልጣን ናትካ እዩ፣ ሓይሊ ናትካ እዩ። እግዚኣብሔር ክትድግፈና በዛ ሰዓት እዚኣ ንጽሊ ኣለና። ልብና ንዓኻ ንኸፍት ኣለና እግዚኣብሔር። ሃሌሉያ፣ ሃሌሉያ። ከምቲ ብቓልካ እተዛረብካና ገለ መንጎናን ኣብ መንጎኻን ዝኣተዉ ጣዖታት፣ ንዓኻ ዘየኽብር ልምምድ፣ እግዚኣብሔር ኣምላኽ በዛ ሰዓት እዚኣ ካብ ህይወትና ከተርሕቕ፣ ካብ ህይወትና ከተንከባልል፣ እግዚኣብሔር ንዓኻ ዘቕንእ፣ ንዓና ዘይጠቅም፣ ዝደቁስ፣ ዝጸቅጥ፣ እግዚኣብሔር ካብ ህይወትና ክንቀል፣ ክርሕቕ ጸለለና። እግዚኣብሔር ኣምላኽ ብሓቅን ብመንፈስን ንዓኻ ከነምልኽ ክንስዕብ፣ ንገብሮ ኩሉ ብምስትውዓል፣ ብምርዳእ፣ ብሓቂ ብቕንዕና ክኸውን ጎይታይን ኣምላኸይን ደግፈና ንብል ኣለና። ሃሌሉያ፣ ሃሌሉያ፣ ሃሌሉያ። ኣነ ካብ ጎይታ እተቐበልክዎ እየ እሞ ንዓኻትኩም እውን ዝነገርክዎ። ጎይታና ኢየሱስ በታ እተታሕዘላ ለይቲ እንጌራ ኣልዓለ፣ ኣመስጊኑ ቆረሶ እሞ፣ "ውሰዱ፣ ብልዑ፣ እዚ ምእንታኹም እተዋህበ ስጋ እዩ፣ እዚ ንመዘከርታይ ግበርዎ" በለ። ከምኡ ኸዓ ድሕሪ ድራር ነታ ጽዋዕ ኣልዓለ እሞ፣ "እዛ ጽዋዕ እዚኣ ብደመይ ሓድሽ ኪዳን እያ፣ ብትሰትይዋ መጠን ንመዘከርታይ ግበርዋ" በለ። ሃሌሉያ። ብዘለኣለማዊ ፍቕሪ ዘፍቀርካና፣ ብሞት እቲ ሓደ ወድኻ ኢየሱስ ክርስቶስ ጎይታና ኸዓ ህዝብኻ፣ ቤተሰብካ፣ ወረስቲ መንግስትኻ ክንከውን ዝፈለኻና ቅዱስ እግዚኣብሔር ነመስግነካ ኣለና። ኩሎም ሓጢኦም ክብሪ ኣምላኽ ስኢኖም ከም ዝተባህለ፣ ዓስቢ ሓጢኣት ከኣ ሞት እዩ ከም ዝተባህለ፣ ብትውልድና ይኹን ብምርጫና ብዝነበርናዮን ብዝገበርናዮን ሞት ዝግብኣና ክነሱ፣ እግዚኣብሔር ፍቕሪ ስለ ዝኾንካ፣ እግዚኣብሔር ርሕሩሕ ስለ ዝኾንካ፣ ንስኻ ስለ ዝደንገጽካልና፣ ብሞት ወድኻ ኢየሱስ ዕርቂ ምሳኻ፣ ብሞት ወድኻ ኢየሱስ ይቕሬታ ናይ ሓጢኣት ክንረክብ፣ እግዚኣብሔር እዚ ሙሉእ ንሙሉእ ካባኻ ስለ ዝኾነልና ነመስግነካ ኣለና። ኣብቲ ጸልመተ እምሮናን ልብናን ብርሃን ይብራህ ኢልካ፣ ናብ ፍልጠት ሓቂ ምጺእካ፣ ኢየሱስ ጎይታ ምዃኑ ኣሚንና ክንቅበል፣ ናብዚ ብርሃን እዚ ዘብጻሕካና ንስኻ ምዃንካ ተኣሚንና ነመስግነካ ኣለና። በዛ ሰዓት እዚኣ ኸዓ ብሩኽ ኣቦ፣ ከምቲ ብቓልካ እተኣዘዝናዮ ክንፍጽም ኣብ ቅድሜኻ ኣለና እሞ፣ ወድኻ ኢየሱስ እንሆ ኣብ መስቀል ተሸንኪሩ፣ ስግኡ ምእንታና ከም ዝተቖርሰ፣ ደሙ ኸዓ ንስሬት ሓጢኣትና ከም ዘፍሰሰ ብምእማን፣ እንሆ እዚ ኣብ ቅድሜና ዘሎ እንጀራን ጽዋእን ንስኻ ክትባርኾ ብጎይታ ብኢየሱስ ስም ንኣኻ ሓሊፍና ንህበካ ኣለና። መንፈስካ ኣብ መንጎና ክስልጠን፣ ነዚ ንካፈሎ ነገር ብምርዳእ ብምስትውዓል፣ ንኽብርኻ ንዓና ኸዓ ንበረኸት ክኸውን ምእንቲ፣ ኣብ መንጎና ኮንካ ነዚ ነገር እዚ ክትባርኽ ንጽሊ ኣለና። ክልተ ወይ ሰለስተ ኣብ ትእከብሉ ኣነ ማእከልኩም ኣለኹ ኢልካና ኣለኻ እሞ፣ ምሳና ኮንካ ነዚ ንስኻ ዝኣዘዝካዮ ከተጽንዕ፣ ክትባርኽ ፍታውካ ስለ ዝኾነ ክብሪ ንህበካ ኣለና። ነፍሲ ወከፍ ነዚ ነገር እዚ ዝካፈል ከኣ ብእምነትን ብምርዳእን ብምእዛዝን ዝካፈል ንስኻ ከኣ እግዚኣብሔር ኣምላኽ ብመንፈሳውን ብስጋውን በረኸት ክትባርኽ ይጽሊ ኣለኹ። ኩሉ ግዜና ንስኻ ተረከቦ፣ ኩሉ ነገርና ንስኻ ክበረሉ። በተፍቅሮ ወድኻ ብኢየሱስ ስም ኣሜን። ሃሌሉያ። ዲያቆናት፣ ሽማግለታት ነጀው ትመጽኡ። ዲያቆናት ከኣ ብምስጋና ኮይንና ክንካፈል ኢና ኣሕዋተይ። ብምስጋና ኮይንና ክንካፈል ኢና። እዚ ነገር እዚ ዝካፈሉ ናይ ብሓቂ ከምቲ ንመዘከርታይ ግበርዎ ዝበለ ጎይታ ኢየሱስ ክርስቶስ ከም ዝሞተሎም ዝዝክሩ ሰዓብቲ ጎይታ ዝኾኑ ውሉድ ኣምላኽ ዝኾኑ ክኾኑ ይግባእ። እግዚኣብሔር ይመስገን። ኩላህና ብሓባር ድሓር ክንወስዶ ምእንቲ እቶም ንወስድ ዘለና ሒዝናዮ ክንጸንሕ ኢና። ሒዝናዮ ክንጸንሕ ኢና። ብመንፈስ ምስጋና ኮይንና ግን ኣሕዋተይ፣ ጎይታና ኢየሱስ ክርስቶስ እቲ ምእንታና ብመከራ ዝደቐቐ፣ ብመከራ ዝሓለፈ፣ ሕጂ ግን ብዓቢ ክብሪ ክንገር ብዘይክእል ክብሪ ኣብ የማን ኣቦ ኣሎ። እግዚኣብሔር ዝተመስገነ ይኹን። ሃሌሉያ። መዘምር። ደም እቲ ሓላል ናጻ ኣውፂኡኒ፣ ደም እቲ ገንሸል ሓራ ገይሩኒ፣ ደም እቲ ሓላል ናጻ ኣውፂኡኒ። ሓራ፣ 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 ሓራ ወፂኤ፣ ናጻ፣ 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 ናጻ ወፂኤ። ሓራ፣ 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 ሓራ ኮይነ፣ ናጻ፣ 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 ናጻ ወፂኤ። ደም እቲ ገንሸል፣ ደም እቲ ገንሸል ሓራ ገይሩኒ፣ ደም እቲ ሓላል ናጻ ኣውፂኡኒ፣ ደም እቲ ገንሸል ሓራ ገይሩኒ፣ ደም ናይ የሱስ ናጻ ኣውፂኡኒ። ሓራ፣ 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 ሓራ ወፂኤ፣ ናጻ፣ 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 ናጻ ወፂኤ። ሓራ፣ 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 ሓራ ኮይነ፣ ናጻ፣ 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 ናጻ ወፂኤ። ተዓዲገ፣ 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 ዋጋ ተኸፊሉለይ። ተዓዲገ፣ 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 ደሙ ተኸፊሉለይ። ተዓዲገ፣ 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 ዋጋ ተኸፊሉለይ። ተዓዲገ፣ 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 ደሙ ተኸፊሉለይ። ተዓዲገ፣ ህይወት ተኸፊሉለይ። ተዓዲገ፣ ዋጋ ተኸፊሉለይ። ተዓዲገ፣ ህይወት ተኸፊሉለይ። ተዓዲገ፣ ዋጋ ተኸፊሉለይ። ደም እቲ ገንሸል ሓራ ገይሩኒ፣ ደም ናይ የሱስ ናጻ ኣውፂኡኒ። ሓራ፣ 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 ሓራ ወፂኤ፣ ናጻ፣ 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 ናጻ ኮይነ። ሓራ፣ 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 ሓራ ወፂኤ፣ ናጻ፣ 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 ናጻ ወፂኤ። ንኸይመውት የሱስ ግናይ መይቱ። ህይወት ሂቡኒ ከፊሉ ህይወቱ። ኣነ ከይመውት የሱስ ሞተይ ሞይቱ። ህይወት ሂቡኒ ከፊሉ ህይወቱ። ኣነ ከይመውት የሱስ ሞተይ ሞይቱ። ህይወት ሂቡኒ ከፊሉ ህይወቱ። ዘይከፈተ ህይወት ንኽረክብ ንሱ ክንዳይ ሞተ። ብትንሳኤኡ ግን ትንፋስ ረኺበ ብህይወት ኣለኹ ሓራ ወፂኤ። ሓራ ወፂኤ። ሊቀ ካህነይ ኮይኑ ተራእዩለይ፣ ሊቀ ካህነይ ኣብ ክንዳይ ኮይኑ ተራእዩለይ። መልከ ጸደቅ ብዘደንቕ፣ መልከ ጸደቅ ዕዳይ ከፊሉለይ ብዘደንቕ። ኣብ ክንዳይ ኮይኑ ተራእዩለይ፣ ሊቀ ካህነይ ኣብ ክንዳይ ኮይኑ ተራእዩለይ። መልከ ጸደቅ ዕዳይ ከፊሉለይ ብዘደንቕ፣ መልከ ጸደቅ ዕዳይ ከፊሉለይ ብዘደንቕ። ኣሎኒ። ምኽንያት ኣሎኒ፣ ኣሎኒ፣ ውሬት ኣሎኒ፣ ኣሎኒ፣ ምኽንያት ኣሎኒ፣ ኣሎኒ፣ ውሬት ኣሎኒ። ዘሚሮም ኢለ ኣይዝምርን፣ ብልማድ ኣይኮንኩን ዘመስግን ኣነ። ዘሚሮም ኢለ ኣይዝምርን፣ ብልማድ ኣይኮንኩን ዘመስግን ኣነ። ከም ዘይተገብረሉ ስቕ ኣይብልን፣ ተገይሩለይ እሞ ክዝምር። ከም ዘይተገብረሉ ስቕ ኣይብልን፣ ተገይሩለይ እሞ ክዝምር። ኣሎኒ፣ ምኽንያት ኣሎኒ፣ ኣሎኒ፣ ውሬት ኣሎኒ፣ ኣሎኒ፣ ምኽንያት ኣሎኒ፣ ኣሎኒ፣ ውሬት ኣሎኒ። ዘሚሮም ኢለ ኣይዝምርን፣ ልማድ ኣይኮንኩን ዘመስግን ኣነ። ዘሚሮም ኢለ ኣይዝምርን፣ ብልማድ ኣይኮንኩን ዘመስግን ኣነ። ከም ዘይተገብረሉ ስቕ ኣይብልን፣ ተገይሩለይ እሞ ክዝምር። ከም ዘይተገብረሉ ስቕ ኣይብልን፣ ተገይሩለይ እሞ ክዝምር። ምስ ደርበዩኒ፣ እስኪ እንታይ ይኹን ሕልሙ እቲ ሓላሚ? ሙማቱ ይተርፎን እዩ ጉድጓድ ተደርብዩ እናተባህለ ግና ተራእዩ። ከይተፈጸመ ሕልሙ ናይ መወት ዝወርስ ኣለዎ ብዙሕ በረኸት። ከይተፈጸመ ሕልሙ ናይ መወት ዝወርስ ተገይሩለይ እሞ ክዝምር። ምስ ደርበዩኒ፣ እስኪ እንታይ ይኹን ሕልሙ እቲ ሓላሚ? ሙማቱ ይተርፎን እዩ ጉድጓድ ተደርብዩ እናተባህለ ግና ሕልሙ ተራእዮ። ከይተፈጸመ ሕልሙ ናይ መወት ዝወርስ ኣለዎ ብዙሕ በረኸት። ከይተፈጸመ ሕልሙ ናይ መወት ዝወርስ ኣለዎ ብዙሕ በረኸት። ኣሎኒ፣ ምኽንያት ኣሎኒ፣ ኣሎኒ፣ ውሬት ኣሎኒ። ዘሚሮም ኢለ ኣይዝምርን፣ ብልማድ ኣይኮንኩን ዘመስግን ኣነ። ዘሚሮም ኢለ ኣይዝምርን፣ ብልማድ ኣይኮንኩን ዘመስግን ኣነ። ከም ዘይተገብረሉ ስቕ ኣይብልን፣ ተገይሩለይ እሞ ክዝምር። ከም ዘይተገብረሉ ስቕ ኣይብልን፣ ተገይሩለይ እሞ ክዝምር። ንኽዝክሮ ዓይነይ ክገልጾ ናይ መስቀል ስራሕ ንኽጅምሮ ኣየን ገዲፈ ኣየናይ ክገልጾ። ሓንቲ መዓልቲ ኢድካ ዘይብሉ ኣይፈልጥን እየ ዘመነይ ኩሉ ሓንቲ መዓልቲ ኢድካ ዘይብሉ። ኣይፈልጥን እየ ዘመነይ ኩሉ። ኣሎኒ ምኽንያት ኣሎኒ። ኣሎኒ ምኽንያት ኣሎኒ። እቶም ንኽእል ኩላህና ደው ንበል። እግዚኣብሔር ይመስገን። እቲ ብሓባር ምውሳድና ኩላህና ናይ ሓደ ኣካል ክፍሊ ምዃንና፣ ንሓድሕድና ኸዓ ኣሕዋት ምዃንና መግለጺ እዩ። እታ ንሕና እንቖርሳ እንጌራስ ምስ ስጋ ክርስቶስ ሕብረት ዘለዋ ዶ ኣይኮነትን? እወ ኣለዋ። ብሓባር ንውሰድ። እታ ንሕና እንባርኻ ጽዋእ ምስ ደም ክርስቶስ ሕብረት ዘለዋ ዶ ኣይኮነትን? እወ ኣለዋ። ብሓባር ንውሰድ። ከምኡ ኸዓ ድሕሪ ድራር ነታ ጽዋዕ ኣልዓለ እሞ፣ "እዛ ጽዋዕ እዚኣ ብደመይ ሓድሽ ኪዳን እያ፣ ብትሰትይዋ መጠን ንመዘከርታይ ግበርዋ" በለ። ማለት እዛ እንጌራ እዚኣ ብትበልዕዋ፣ እዛ ጽዋዕ እዚኣ እውን ብትሰትይዋ መጠን ክሳዕ ጐይታ ዝመጽእ ሞቱ ትነግሩ ኢኹም። ኣሜን። ክብሪ ንሃቦ ንጐይታ፣ እግዚኣብሔር ዝተመስገነ ይኹን። ሃሌሉያ፣ ሃሌሉያ፣ ሃሌሉያ። ኣብ ዘለናዮ ኮፍ ክንብል ኢና ሓንሳእ። ሒደት መተንባህታ ኣለዋና። ብግዜ ወዲእና ኣለና፣ እግዚኣብሔር ይመስገን። እዚ ሎሚ ዝነበረ፣ ቅድሚ ናብኡ ምኻደይ፣ ምናልባት ንመጀመርያ ግዜ ጋይሽ ዝመጻእኩም፣ ናብዚ ቤት ንመጀመርያ ግዜ ዝመጻእኩም፣ ድሕሪ ተወሰነ ዓመታት፣ ሓብትና ህይወት ርእየያ ኣለኹ። ሓብትና ህይወት ዕድል ተትህብዋ ሰላም ክትብል። ማይክሮፎን ምሃባ። እንኳዕ ደሓን መጻእኪ ህይወታ። ከምዚ ብምርኣይና ሕጉሳት ኢና። እግዚኣብሔር ይባረኽ። ኣሜን። ህዝቢ ኣምላኽ ክቡር ህዝቢ እዩ። ኣሜን። ኣዝየ እየ ደፍቅረኩም፣ ኣዝየ እየ ዝናፍቐኩም። ገጽኩም ክርኢ ከኣ ሎሚ ኣምላኽ ረዲኡኒ መጽየ። ጎይታ ብነገር ኩሉ ዕዚዙ ይባርኽኩም። ኣሜን። ተባረኹ፣ ንበረኸት ከኣ ኩኑ። ጎይታ የሱስ ይባርኪ ህይወት። እግዚኣብሔር ይባርኪ። ብምጻእኪ ደስ ኢሉና ንዓና እውን። ኣምላኽ ዝተመስገነ ይኹን። እወ። ካልኦት እንተለኹም ንመጀመርያ ግዜ ዝመጻእኩም፣ ሕራይ። እቲ ድሕሪት ኣላ ሓንቲ ሓብቲ። እግዚኣብሔር ይባርኩም። ምልእተ እበሃል። ሽምኪ? ምልእተ። ካበይ መጺእኪ ምልእተ? ካብ ቶሮንቶ። ኦኬ። እንኳዕ ደሓን መጻእኪ። እንኳዕ ደሓን መጻእኪ። ካልእ በዚ ወገን ኣሎ መስለኒ። እወ። ሰላም ንዓኹም። ሮቤል ይበሃል፣ ካብ ካምፓላ ዩጋንዳ መጺአ። እንኳዕ ደሓን መጻእካ ሮቤል። እግዚኣብሔር ይመስገን። ሰላም ክርስቶስ ንዓኹም። ኣሜን። ጽጌረዳ እበሃል ካብ እስራኤል። ካብ እስራኤል። እንኳዕ ደሓን መጻእኪ። ካልእ ከበዚ ኩሉ ሳዕ እግዚኣብሔር ሰንበት ሰንበት ኣጋይሽ ይመጹና ኣለዉ። ጋይሽ ንቕበል ደለና። እግዚኣብሔር ዝተመስገነ ይኹን። እንቋዕ ደሓን መጻእኩም ካብ እስራኤል፣ ካብ ካምፓላ፣ ካብ ቶሮንቶ። እግዚኣብሔር ዝተመስገነ ይኹን። ሰብ ምርካብ በረኸት ምርካብ እዩ። ሰብ ምርካብ፣ ኣሕዋት ምርካብ፣ ጸጋ ምርካብ እዩ። ኣባና ዘየለ ኣብዞም ኣሕዋት እዚኦም ኣሎ ማለት እዩ። እግዚኣብሔር ዝተመስገነ ይኹን። ስለዚ ቤትኩም እዩ። እንቋዕ ደሓን መጻእኩም። ከም ደቂ ቤት ከኣ ምጹ፣ ተመላለሱ። ኣብዚ ከኣ ክንረኽበኩም ኢና። ድሕሪ እዚ ናይ ኣምልኾ ግዜ፣ ናይ ሻሂ ግዜ ኣለና። ኣብዚ ሻሂ ከይሰተኹም ከይትኸዱ። ጎይታ ይባርኽኩም። ሕራይ ቀጺሉ፣ እዚ ሎሚ ተጀመረ ብዛዕባ ምድርና፣ ብዛዕባ ጎረባብቲ ሃገርና እንጽልዮ ጸሎት ሎሚ ሰንበት ሰንበት ካብ ሰዓት 9 ተጀሚሩ ኣሎ። ስለዚ ሕጂ እውን ክቕጽል እዩ። ሕጂ እውን ክቕጽል እዩ። እግዚኣብሔር ፍትሒ ክሳዕ ዘውፅኣልና፣ ካልእ መደባት ከዓ ክሳዕ ንሰርዕ ክንቅጽሎ ኢና እቲ ጸሎት። እሞ ሰዓት 9 ናይ ንግሆ ኩሉ ሳዕ ንምጻእ ኢና። እግዚኣብሔር ከዓ ክሰምዓና እዩ። ጸሎት ደገ እዩ ንዓና። እግዚኣብሔር ኣብ ቅድሚኡ ክንረአ ፈትዩ፣ ክሰምዓና ከዓ ስለ ዝፈተዎ ማለት እዩ። ካልእ ሕጂ እውን ጸሎት ብዛዕባ ቶሮንቶ ብሕብረት ዝግበር፣ ኣብ ቶሮንቶ ምስ ዘለዋ ኣብያተ ክርስቲያናት ዝግበር፣ ከምዚ ዎኪንግ ፕሬየር ይብልዎ፣ እናኸድካ ልክዕ ከምዚ እቲ ሃቐና እንታይ እዩ፣ ልክዕ ከምዚ ያሪኮ እስራኤላውያን ከም ሸውዓተ መዓልቲ ዎክ እናገበሩ ዝዘርዋ እሞ ኣብ መወዳእታ እግዚኣብሔር ኣውቅዑ ዝበሎም፣ እሞ እቲ ቀጽሪ ዝፈረሰ፣ ኣብዛ ምድሪ ወይ ኣብዛ ከተማ እዚኣ ዘሎ ቀጽሪ ከዓ እግዚኣብሔር ከፍርሶ። ካብ ትማሊ ቀዳም ዝጀመሩ ጸሎት፣ ብጾም ጸሎት ዝጀመሩ ኣለዉ። እታ ቀዳም መዓልቲ ናይ ምውካዕ መዓልቲ እያ። እግዚኣብሔር ዘፍርሶ ነገራት ኣለዎ። እግዚኣብሔር ይመስገን። እሞ ካበይ እዩ ዝጅምር? ኣብ ቫይበር ኣብቲ ናይ ኣባላት ፖስት ክንገብሮ ኢና። ግን 2237 ዳንፎርስ፣ 2237 ወይ ከዓ ፓስተር ጳውሎስ ዘገልግለሉ ረሆቦስ ቤተ ክርስቲያን ማለት እዩ። ካብኡ እዩ ዝብገስ። ኣብኡ ብጉጅለ ተመቓቒልካ ከመይ ይግበር እቲ ጸሎት፣ እቲ ሓበሬታ ክወሃብ እዩ። ስለዚ ንቀዳም ንግሆ ሰዓት 10 ዝጅምር ጸሎት ኣሎ። ካልእ እቲ ስሩዕ መደባትና ዓርቢ ኩሉ ሳዕ ሰዓት 7 ጅምር ናይ ትምህርትን ናይ ጸሎትን ግዜ ኣለና። መጺእኩም ተሳተፉ። ባይብል ስተዲ ኣለና። ሶሉስ ኣሎ፣ ረቡዕ ኣሎ፣ ሓሙስ ኣሎ። እዚ ሰለስተ መዓልቲ እዚ ይካየድ እዩ። ተደራራቢ ኸማን ኣለዎ እሞ ዘይተሓቆፍኩም እንተለኹም ንገልገልቲ ሕተቱና፣ ከነራኽበኩም፣ ዝጥዕመኩም ወይ ምስ ዝምጥነኩም ከነራኽበኩም ንኽእል ኢና። ሰንበት ኩሉ ሳዕ 10:30 እዩ ዝጅምር። ከምዚ ሕጂ ኸዓ እግዚኣብሔር ብዝረድኣና መጠን ንውድእ ማለት እዩ። ኩላህና ክንትስእ ኢና። እግዚኣብሔር ስለቲ ዝገበረልና ነገር ኣመስጊንና ክንውድእ ኢና። እግዚኣብሔር ይመስገን። ሃሌሉያ፣ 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 ሃሌሉያ። እግዚኣብሔር ዝኣምላኹ ህዝብስ ምስጉን እዩ፣ ብፁዕ እዩ ኢልዎ ኣሎ። ህዝቢ ኣምላኽ ክትበሃል፣ እግዚኣብሔር ኣብ ጸጽባሕ ዝጥምቶ፣ እግዚኣብሔር ዝጓስዮ ህዝቢ፣ ዋና ዘለዎ ህዝቢ፣ ረዳኢ ዘለዎ፣ ተበጃዊ ዘለዎ፣ ጓሳ ዘለዎ ህዝቢ ምዃን ዕድል እዩ። ነዚ እዩ ኣብ ባህ ዘብል ቦታ ዕጻ በጺሕኒ ዝበለ ዳዊት። ክቡር ዕጫ እዩ። ብዕድልና ንተሓጎስ። እግዚኣብሔር ብዝገበረልና ነገር ንተሓጎስ። ብዙሕ ዘይተማልአ ዘይተፈጸመ ድልየት ክህልወና ክእል እዩ። ብእግዚኣብሔር ግን ንተሓጎስ። ኣምላኽ ብዝገበረልና፣ ኣምላኽ ብዝሃበና፣ መጻኢናን እቲ ዘለኣለምነትን ውሑስ ዝገበረ ጎይታ በዚ ባህ ይበለና ኣሕዋተይ። ካልእ ኩሉ ዘድልየና ልብና ዝኽብድ ግዝያዊ እዩ። እቲ ዘለኣለማዊ ነገር ግን ረኺብናዮ ኣለና። ውሕስነት ዘለኣለማዊ ህይወት። ሃሌሉያ። እግዚኣብሔር ኣቦናን ኣምላኽናን ደጊምና ኸኣ ነመስግነካ ኣለና። ብስምካ ጀሚርና፣ ብስምካ ኸኣ ወዲእና። ረዲእካና እግዚኣብሔር፣ ብመንፈስካ ምሳና ስለ ዝነበርካ፣ ብቓልካ ስለ ዝመሃርካና፣ ስለ ዝመኸርካና፣ ንዓና ካብ ምዝራብ ዓዲ ስለ ዘይትውዕል ሰሚዕና ኣለና። በቲ ዝሰማዕናዮ ኸኣ ክንስጉም፣ ክንእዘዝ፣ ክንፈርሓካ፣ ትሕት ኢልና ብህድኣት ክንመላለስ ሎሚ እውን ጸጋኻ ኣብዝሓልና። በዛ መዓልቲ እዚኣ ካብ ንግሆ ጀሚሮም ክሳብ እዛ ሰዓት እዚኣ ዘገልገሉና ቅዱሳን ኩሎም ካብ ቤትካ ንባርኾም ኣለና። ብጎይታ ብኢየሱስ ስም ይባረኹ። ብስውር ይኹን ብግሁድ ኣብዚ ማሕበር እዚ ንቅዱሳንካ ዘገልግሉ፣ ንዓኻ ዘኽብሩ ኩሎም ብጎይታ ብኢየሱስ ስም ንስኻ ኸኣ ባርኮም። እግዚኣብሔር በቲ ንሶም ዝደልዩ ኸኣ ንስኻ ተራኸቦም። ጎደሎኦም ኩሉ ንስኻ ምላእ፣ ሃረርታ ልቦም ከም ፍቓድካ ፈጽም፣ ጸሎቶም ከኣ ንስኻ መልሽ። እግዚኣብሔር ንህዝብኻ ኣስፍሓዮ፣ ዶብና ኣስፍሓዮ። ናብ ጥፍኣት ክንወጽእ፣ ኢየሱስ ክርስቶስ መድሓኒ እዩ ክንብል፣ ንጎረባብትናን ነዝማድናን ክንነግር፣ እዚ ትብዓት እዚ፣ እዚ ድርኺት እዚ ኣብ ልቢ ነፍሲ ወከፍ ይረኸብ እግዚኣብሔር። መሊስና ክንስስን፣ መሊስና ክንወርስ፣ ንስኻ ኸኣ በዚ ክትከብር ምእንቲ እግዚኣብሔር ተገብረልና ደግነት ክንነግር፣ ብርሃን ክንከውን፣ ጨው ክንከውን፣ እግዚኣብሔር ብኹሉ ንስኻ በዚ ነገር እዚ ጸጋን ሓይልን ሃበና። ጎይታይን ኣምላኸይን ስለ ዝረዳእካና፣ ስለ ትገብሮ ከምኡውን ነመስግነካ ኣለና። ክብሪ ኩሉ ብሰማይን ኣብ ምድርን ንዓኻ ንበይንኻ ይኹን። ሃሌሉያ። እግዚኣብሔር ይባርኽኩም። እግዚኣብሔር ይሓልኹም። እግዚኣብሔር ገጹ ይምለሰልኩም። እግዚኣብሔር ሰላሙ ኸኣ ይሃብኩም። እግዚኣብሔር ገጹ የብርሃልኩም። እግዚኣብሔር ጸግኡ ኸኣ ይሃብኩም። ብስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን። ተባረኹ።